ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣሜን። ኣብዛ ምድሪ ካብ ምሳኻ ሃሌሉያ። ቃል ኣምላኽ ከም ዝብል፣ ንእግዚኣብሔር ኣመስግንዎ፣ ስሙ ጸውዑ፣ ግብርታት ኣብ ማእከል ኣህዛብ ኣውርዩ፣ ዘምሩሉ፣ ኣመስግንዎ፣ ብዛዕባ ኩሉ ተኣምራቱ ተዛረቡ። ብቕዱስ ስሙ ክበሩ፣ ልቢ እቶም ንእግዚኣብሔር ዝደልይዎ ይተሓጎስ። እግዚኣብሔርን ሓይሉን ድለዩ፣ ኣዘውቲርኩም ገጹ ድለዩ። ሃሌሉያ። እግዚኣብሔር ሰናይ እሞ ምሕረቱ ንዘለኣለም ይነብር። ኣመስግንዎ። ንእግዚኣብሔር ነመስግኖ። እግዚኣብሔር ነመስግኖ። ክርዳእና ይኽእል፣ ከይርዳእና ይኽእል። ሎሚ ኣብዛ ቦታ ምህላውና ጸጋ እግዚኣብሔር እዩ። ንሕና ጽባሕ ንግሆ ክንትስእ ኢልና ኢና ኣይሓሰብናዮ። ከምኡ እውን ተሓሰብናዮስ ዘተስእን ዘይተስእን ግን እግዚኣብሔር ባዕሉ እዩ። ስለዚ ናይ ሎሚ ሰባት ስለ ዝገበረና እግዚኣብሔር ነመስግኖ። ምትሳእ ጥራይ ከ ኣይኮነን። ካብ ገዛና ዘዊርና ናብዚ ቦታ ክንመጽእ ከለና እውን ካብ ኩሉ ነገር ሓደጋ ድዩ፣ ካብ ኩሉ ነገር ዝሕልወና እግዚኣብሔር እዩ። ስለዚ ንእግዚኣብሔር ስለዚኣ መዓልቲ እዚኣ ነመስግኖ። ስለ ህይወትና ነመስግኖ ንእግዚኣብሔር። ሃሌሉያ። ቃል ኣምላኽሲ ከም ዝብል፣ ጥራ ዘይጠፋእናስ ብጸጋ እግዚኣብሔር እዩ። ጸጋ እግዚኣብሔር ምሳና ተዘይህሉስ ምጠፋእና ነርና። እግዚኣብሔር ምሳና እንተዘይነብርሲ ጸላእቲ እንታይ ምገበሩና ነይሮም? ምውሓጡና ነይሮም። ሃሌሉያ። ስለዚ ንእግዚኣብሔር ነመስግኖ። ስለ ኩሉ ነገር ነመስግኖ። ሃሌሉያ፣ ኢየሱስ ተመስገን። ራማ ካራማ ላላማ ሶራ ላላማ። ሃሌሉያ፣ ተመስገን እግዚኣብሔር ስለ ኩሉ ነገር። ልዑል በለ እግዚኣብሔር ተመስገን፣ ኢየሱስ ክርስቶስ እግዚኣብሔር። ሃሌሉያ፣ ተመስገን። ሃሌሉያ፣ ተመስገን እግዚኣብሔር። እግዚኣብሔር ተመስገን። ሃሌሉያ፣ ተመስገን እግዚኣብሔር። እግዚኣብሔር ስለ ውዕለትካ ተመስገን። ስለ ምሕረትካ ተመስገን። ስለ ፍቕርኻ ተመስገን። ሃሌሉያ ኢየሱስ። ሃሌሉያ፣ ተመስገን እግዚኣብሔር። ካብ ኣፍና ምስጋና ክወጽእ ከሎስ፣ ሃሌሉያ፣ እግዚኣብሔር ይሕጎስ እዩ። ብዝገበረልናን ዘይገበረልናን ንእግዚኣብሔር ነመስግኖ። ንሕናስ ነቲ ክገብረልና እግዚኣብሔር ንጽልዮ ዘበለሲ ተዘይተመሊሱስ ወይ ግዚኡ ኣይኣኸለን ኣሎ ወይ ድማ ኣየድልየናን እዩ ማለት እዩ። ስለዚ እግዚኣብሔር ልዕሌናስ ንነብስና ይሓልየልና እዩ። ስለዚ ነመስግኖ ንእግዚኣብሔር። ልዕለይ ንስኻ ስለ ትሓልየለይ የመስግነካ ኣለኹ ንበሎ። ሃሌሉያ። ተመስገን እግዚኣብሔር። ስለ ኩሉ ነገር ተመስገን እግዚኣብሔር። ልዕል በል እግዚኣብሔር፣ ተመስገን። ሃሌሉያ፣ ተመስገን እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ተመስገን እግዚኣብሔር። ልዕል በል እግዚኣብሔር። ሃሌሉያ። እግዚኣብሔር መንፈስ፣ መንፈስካ። ሃሌሉያ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ፣ ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ይንዋሕ ይሕጸር ዓመታተይ ሂበካኒ ኣነስ ህይወተይ። ይንዋሕ ይሕጸር፣ ይንዋሕ ይሕጸር ዓመታተይ ሂበካየ ኣነስ ህይወተይ። ዝሓለፍክዎ ዝነበርክዎ ክሳብ ሕጂ ዘለኽዎ ብምሕረትካ እንዴ ህይወት ረኺበ፣ ናይ ምንባረይ ትርጉም ተረዲኤ። ይንዋሕ ይሕጸር፣ ይንዋሕ ይሕጸር ዓመታተይ ሂበካየ ኣነስ ህይወተይ። ይንዋሕ ይሕጸር ዓመታተይ ሂበካየ ኣነስ ህይወተይ። ዝሓለፍክዎ ዝነበርክዎ ክሳብ ሕጂ ዘለኽዎ ብምሕረትካ እንዴ ህይወት ረኺበ፣ ናይ ምንባረይ ትርጉም ተረዲኤ። ኦ የሱስ በዓል ናዝሬት ንጉስ፣ ኦ የሱስ ዘላለማዊ በዓል ናዝሬት ንጉስ። ኦ ኢየሱስ ዘላለማዊ ንጉስ። ዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ፣ ዝውከለካ ኢየሱሰይ። ዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ፣ ዝውከለካ ኢየሱሰይ። ኣምላኸይ፣ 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 በዓል ዓቢ ሳህሊ። ኣምላኸይ፣ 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 በዓል ዓቢ ሳህሊ። ንኹራ ደንጓይ ንእከይ ተተዓሲ፣ ከማኻ ዝብል ንዓኻ ዘመስል ጎይታዬ፣ ጎይታዬ፣ ፍጹም ኣይርከብን። ጎይታዬ፣ ጎይታዬ፣ ፍጹም ኣይርከብን። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ። ስለ ኩሉ ነገር ተመስገን እግዚኣብሔር ኣምላኽ። ሃሌሉያ ኢየሱስ፣ ምሕረትካ ኣይውዳእን እግዚኣብሔር፣ ፍቕርኻ ኣይውዳእን እግዚኣብሔር፣ ዝመስለካ የለን እግዚኣብሔር። ሃሌሉያ እግዚኣብሔር፣ ሃሌሉያ እግዚኣብሔር። መንፈስካ፣ መንፈስካ እግዚኣብሔር፣ መንፈስካ ተንክፍ፣ መንፈስካ ተንክፈና እግዚኣብሔር። ሃሌሉያ መንፈስ ቅዱስ፣ ሃሌሉያ ኢየሱስ። ተንክፈና እግዚኣብሔር ብሽም የሱስ። መንፈስካ እግዚኣብሔር፣ መንፈስካ እግዚኣብሔር፣ መንፈስካ እግዚኣብሔር። እግዚኣብሔር ይመስገን። ሃሌሉያ ኢየሱስ። ሕጂ እውን ደድሕሬኻ ክጎይ ሰሓበኒ እንዳበልና ክንዝምር ኢና። ሃሌሉያ። ፍቕሪ ጎይታ ክስሕበና፣ ብፍቕሩ ተቓጺልናስ ምስኡ ክንከይድ፣ ጎይታ ክስሕበና፣ ንሕና እውን ደድሕሪኡ ክንጎይ ክደግፈና። ሃሌሉያ። ክንሰግር ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ። ክትሕዝ ምሳኻ ተሓዚ፣ ናብቲ ኸረን ዘቐመጥኩ ኣምነኒ። ክኸይድ ክሰግር ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ። ደድሕሬኻ ክጎይ ሰሓበኒ፣ ብገመድ ፍቕርኻ ሰሓበኒ። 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 ረዳኢ፣ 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 ሓጋዚ፣ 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 ረዳኢ፣ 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 ሓጋዚ፣ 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 ሓጋዚ። ነቲ ድኹም ጌርካ ኣበርቲዕካዮ፣ ንድኻሙ ሓይሊ ሂብካ ደው ኣቢልካዮ። ከመይ ዝበለ ሓገዝ ሓጊዝካዮ፣ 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 ከመይ ዝበለ ሓገዝ ሓጊዝካዮ። እቲ ድኹም ሓይሊ ሂብካ ኣበርቲዕካዮ፣ ንድኻሙ ሓይሊ ሂብካ ኣበርቲዕካዮ። ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ። ደድሕሬኻ ክጎይ ሰሓበኒ፣ ብገመድ ፍቕርኻ ሰሓበኒ። ደድሕሬኻ ክጎይ ሰሓበኒ፣ ብገመድ ፍቕርኻ ሰሓበኒ። ደድሕሬኻ ክጎይ ሰሓበኒ፣ ብገመድ ፍቕርኻ ሰሓበኒ። ረዳኢ፣ ረዳኢ፣ ረዳኢኻ፣ ረዳኢ፣ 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 ረዳኢኻ፣ ረዳኢ፣ ሓጋዚ፣ ሓጋዚ፣ ሓጋዚኻ፣ ሓጋዚ፣ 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 ሓጋዚኻ፣ ሓጋዚ፣ ረዳኢ፣ ረዳኢ፣ ረዳኢኻ፣ ረዳኢ፣ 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 ረዳኢኻ፣ ረዳኢ፣ ሓጋዚ፣ ሓጋዚ፣ ሓጋዚ። ካባኻ ሓንቲ እኳ ኣይገብርን። ናብ ዝኸዶ ዘበለ ክትወስደኒ ፈትየ ኣለኹ ጎይታ ክትመርሓኒ፣ ፈትየ ኣለኹ ጎይታ ክትመርሓኒ። ኣእዳወይ ናባኻ የልዕልን፣ ዘይባኻ ሓንቲ እኳ ኣይገብርን። ናብ ዝኸዶ ዘበለ ክትወስደኒ ፈትየ ኣለኹ ጎይታ ክትመርሓኒ፣ ፈትየ ኣለኹ ጎይታ ክትመርሓኒ። ኣእዳወይ ናባኻ የልዕልን፣ ዘይባኻ ሓንቲ እኳ ኣይገብርን። ናብ ዝኸዶ ዘበለ ክትወስደኒ ፈትየ ኣለኹ ጎይታ ክትመርሓኒ፣ ፈትየ ኣለኹ ጎይታ ክትመርሓኒ። ኣእዳወይ ናባኻ የልዕልን፣ ዘይባኻ ሓንቲ እኳ ኣይገብርን። ናብ ዝኸዶ ዘበለ ክትወስደኒ ፈትየ ኣለኹ ጎይታ ክትመርሓኒ፣ ፈትየ ኣለኹ ጎይታ ክትመርሓኒ። ኣእዳወይ ናባኻ የልዕልን፣ ዘይባኻ ሓንቲ እኳ ኣይገብርን። ናብ ዝኸዶ ዘበለ ክትወስደኒ ፈትየ ኣለኹ ጎይታ ክትመርሓኒ፣ ፈትየ ኣለኹ ጎይታ ክትመርሓኒ። ደድሕሬኻ ክጎዪ ሰሓበኒ፣ ብገመድ ፍቕርኻ ሰሓበኒ። ደድሕሬኻ ክጎዪ ሰሓበኒ፣ ብገመድ ፍቕርኻ ሰሓበኒ። ረዳኢ፣ ረዳኢ፣ ረዳኢኻ፣ ረዳኢ፣ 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 ረዳኢኻ፣ ረዳኢ፣ ሓጋዚ፣ ሓጋዚ፣ ሓጋዚኻ፣ ሓጋዚ፣ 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 ሓጋዚኻ፣ ሓጋዚ። ረዳኢ፣ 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 ረዳኢኻ፣ ረዳኢ፣ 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 ረዳኢኻ፣ ረዳኢ፣ ሓጋዚ፣ ሓጋዚ፣ ሓጋዚኻ፣ ሓጋዚ፣ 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 ሓጋዚኻ፣ ሓጋዚ። ስናነይ ትፈቱ፣ ምፍዋሰይ ትፈቱ፣ ምጽንናዐይ ትፈቱ፣ ምፍዋሰይ ትፈቱ፣ ምዝናነይ፣ ምዝናነይ ትፈቱ፣ ምድባሰይ ትፈቱ፣ ምጽንናዐይ ትፈቱ፣ ምፍዋሰይ ትፈቱ። ንልቦም ተሰብረ ምዝናን ስራሕካ፣ ንሕዙናት ድማ፣ ኦ ጎይታ፣ ምጽንናዕ ናትካ። መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝሓተቱኻ፣ ንዝሓተቱኻ፣ መን እሞ ከማኻ ንዝቐረቡኻ፣ ንዝቐረቡኻ፣ መን እሞ ከማኻ ንዝጸውዑኻ፣ መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝሓተቱኻ፣ መን እሞ ከማኻ ንዝቐረቡኻ፣ መን እሞ ከማኻ ንዝጸውዑኻ፣ ምድሓነይ ትፈቱ፣ ምፍዋሰይ ትፈቱ። ምጽንናዐይ ትፈቱ፣ ምፍዋሰይ ትፈቱ። ልቦም ተሰብረ ምዝናን ስራሕካ፣ ንሕዙናት ድማ ምጽንናዕ ናትካ። መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝሓተቱኻ፣ መን እሞ ከማኻ ንዝጸውዑኻ፣ መን እሞ ከማኻ ንዝጽውዑኻ፣ መን እሞ ከማኻ የሱስ ንዝደለዩኻ፣ መን እሞ ከማኻ የሱስ ንዝሓተቱኻ፣ መን እሞ ከማኻ የሱስ ንዝቐረቡኻ፣ መን እሞ ከማኻ የሱስ ንዝጽውዑኻ፣ መን እሞ ከማኻ የሱስ ንዝደለዩኻ፣ መን እሞ ከማኻ የሱስ ዝሓተቱኻ፣ መን እሞ ከማኻ የሱስ ንዝቐረቡኻ፣ መን እሞ ከማኻ ንዝጸውዑኻ። ሃሌሉያ ኢየሱስ። እግዚኣብሔር ይመስገን። ሃሌሉያ። እግዚኣብሔር ኩሉ ክብሪ፣ ምስጋና፣ ውዳሴ፣ ስግደት፣ ዕቤት ኩሉ ተጠቕሊሉ ንዑ ይኹን። ንእግዚኣብሔር ኣምላኽና ይኹን። ሃሌሉያ። ሃሌሉያ። ሕጂ እውን ኣሎ በሉ ኢልና ክንዝምር ኢና። መን እዩ ዝህሉ? ክርስቶስ ኢየሱስ ኣሎ። ኢየሱስ ክርስቶስ ኣሎ። ሎሚ ኣሎ፣ ጽባሕ ኣሎ፣ ንዘለኣለም ኣሎ። ስለዚ ኣሎ በሉ እናበልና ክነውጅ ኢና። እቲ በቃ ንዓና ሒዝና ዘሎ ዝኾነ ነገር ክርስቶስ የለን ኢልና ንሓስቦ ነገር ኣብ ህይወትና፣ ክርስቶስ ከም ዘሎ ግን ኣሎ በሉ ኢልና ክነውጅ ኢና። ክርስቶስ ኣሎ ሎማዓንቲ፣ ጽባሕ ኣሎ፣ ድሕሪ ጽባሕ ኣሎ። ዝኾነ ሽግር ከጋጥም ከሎ ክርስቶስ ሎሚ ኣሎ፣ ጽባሕ ኣሎ፣ ድሕሪ ጽባሕ ኣሎ፣ ንዘለኣለም ኣሎ። ኣይገድፈካን፣ ከተውን ዕሽሽ ኣይክብለካን እዩ። ስለዚ ኣሎ በሉ እንዳበልና ክንዝምር ኢና። መን እዩ ንሱ ዘሎ? ኣብርሃም ኣምላኽ፣ ኣምላኽ ኣብርሃም፣ ኢሳቅ፣ ያዕቆብ፣ ኤልያስ፣ ኩሎም። ሃሌሉያ! እግዚኣብሔር ኣምላኽ ኣሎ። ዘይ! ሃሌሉያ! እስከ ብሸብሸባ፣ ብሸብሸባ እስከ። ሃሌሉያ! ዘይ! ሃሌሉያ! ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። የለም ብዝብልዎ ኣይንሰናበልን። ናይ ኣብርሃም ኣምላኽ ኣሎ ኣይተለወጠን። ኣሎ በሉ፣ ኣሎ በሉ። የለም ብዝብልዎ ኣይንሰናበልን። ኣምላኽ ያዕቆብ ይስሐቅ ኣሎ ኣይተለወጠን። ኣሎ በሉ፣ ኣሎ በሉ። የለ ብዝብልዎ ኣይንሰናበድን። ኣምላኽ ሙሴ ዮሴፍ ኣሎ ኣይተለወጠ። ኣሎ በሉ፣ ኣሎ በሉ። የለ ብዝብልዎ ኣይንሰናበድን። ኣምላኽ ኤልያስ ግና ኣሎ ኣይተለወጠ። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ማሕደር፣ ኣብ ማሕደር፣ ኣብ ማሕደር፣ ኣብ ማሕደሩ ኣሎ በሉ፣ ኣሎ በሉ፣ ኣሎ በሉ። የለ ብዝብልዎ ኣይንሰናበድን። ኣምላኽ ኣብርሃምሲ ኣሎ ኣይተለወጠ። ኣሎ በሉ። የለ ብዝብልዎ ኣይንሰናበድን። ኣምላኽ ያዕቆብ ይስሐቅ ኣሎ ኣይተለወጠ። ኣሎ በሉ፣ ኣሎ በሉ። የለ ብዝብልዎ ኣይንሰናበድን። ኣምላኽ ዮሴፍ ግብጺ ኣሎ ኣይተለወጠ። ኣሎ በሉ፣ ኣሎ በሉ። የለ ብዝብልዎ ኣይንሰናበድን። ኣምላኽ ኤልያስ ግና ኣሎ ኣይተለወጠ። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ ኣሎ በሉ፣ ኣሎ በሉ። እንታይ ስቕ ምባል እዩ ስቕቲ ናይ ዝማቱ ይለዓል ከበሮ ዓልሉ ጨድሩ። ኣሎ በሉ፣ ኣሎ በሉ። ይደርደር መሰንቆ ይወቓዕ በገና የሱስ ወዲ ኣምላኽ ክስበኽ እዩ ገና። ኣሎ በሉ፣ ኣሎ በሉ። ዘመን ክመጽእ እዩ ዘመን ቅኔ ዜማታት ቀዳማይ ክበልጽ ዳሕራይና። ኣሎ በሉ፣ ኣሎ በሉ። ከይኮነ ነመስግን ንልቢ ማዕዲና ኣብ ባሕቲ መስከረም ክስበኽ እዩ ገና። ኣሎ በሉ፣ ኣሎ በሉ። እንታይ ስቕ ምባል እዩ ስቕቲ ናይ ዝማቱ ይወቓዕ በበሮ ጨድሩ ዓልሉ። ኣሎ በሉ፣ ኣሎ በሉ። ይደርደር መሰንቆ ይወቓዕ በገና የሱስ ወዲ ኣምላኽ ክስበኽ እዩ ገና። ኣሎ በሉ፣ ኣሎ በሉ። ዘመን ክመጽእ እዩ ዘመን ቅኔ ዜማታት ቀዳማይ ክበልጽ እዩ ዳሕራይና። ኣሎ በሉ፣ ኣሎ በሉ። ከይኮነ ነመስግን ልቢ ማዕዲና ኣብ ቺቸሮ እወ ክስበኽ እዩ ገና። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። የለም ዝብልዎ ኣይንሰናበድን፣ ናይ ዳንኤል ኣምላኽ ኣሎ ኣይተለወጠ። ኣሎ በሉ፣ ኣሎ በሉ። የለም ዝብልዎ ኣይንሰናበድን፣ ናይ ሃዋርያት ኣምላኽ ኣሎ ኣይተለወጠ። ኣሎ በሉ፣ ኣሎ በሉ። የለም ዝብልዎ ኣይንሰናበድን፣ ኣምላኽ ጳውሎስ ጴጥሮስ ኣሎ ኣይተለወጠ። ኣሎ በሉ፣ ኣሎ በሉ። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። ኣብ ዙፋኑ፣ ዙፋን፣ ኣብ ዙፋን፣ ኣብ ዙፋን፣ ኣብ ዙፋን፣ ኣብ ዙፋን፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ ኣሎ በሉ፣ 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 ኣሎ በሉ። ኢየሱስ፣ ኢየሱስ፣ ደጋጊምና ተጸዋዕናዮ ስምካ። ደጋጊምና ተጸዋዕናዮ ስምካ። ኣይጽገብን እዩ፣ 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 ኣይጽገብን። ኢየሱስ፣ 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 ደጋጊምና ተጸዋዕናዮ ስምካ፣ ደጋጊምና ተጸዋዕናዮ ስምካ። ኣይጽገብን እዩ፣ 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 ኣይጽገብን እዩ። እስከ በሸብሸባ፣ ሰይ፣ ሰይ። ክበር ኢለንዲ ዘይጸገብኩኻ፣ ደጋጊመንዲ ክበር ዝብለካ፣ ሰይ፣ ክበር ዝብለካ፣ ክበር ኢለንዲ ዘይጸገብኩኻ፣ ደጋጊመንዲ ክበር ዝብለካ፣ ክበር ዝብለካ፣ ንገስ ኢለንዲ ዘይጸገብኩኻ፣ ደጋጊመንዲ ንገስ ዝብለካ፣ ንገስ ዝብለካ። ስለዚ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ኩሉ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ፣ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ። ስለዚ ስኢነልካ እምበር፣ ተወዳዳሪ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ማንም ኢየሱስ ክብል። ክበር ኢለንዲ ዘይጸገብኩኻ፣ ደጋጊመንዲ ክበር ዝብለካ፣ ክበር ዝብለካ፣ ንገስ ኢለንዲ ዘይጸገብኩኻ፣ ደጋጊመንዲ ክበር ዝብለካ፣ ክበር ዝብለካ፣ ንበር ኢለሞ ዘይጸገብኩኻ፣ ደጋጊመንዲ ክበር ዝብለካ፣ ዝብለካ ንገስ ኢለሞ ዘይጸገብኩኻ ደጋጊመኒ ንገስ ዝብለካ ንገስ ዝብለካ። ስለዚ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ኢየሱስ ክብል። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን፣ ናይ ኣብርሃም ኣምላኽ ኣሎ ኣይተለወጠን። ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን፣ ናይ ዳንኤል ኣምላኽ ኣሎ ኣይተለወጠን። ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን፣ ኣምላኽና ግን ኣሎ፣ ኣሎ ኣይተለወጠን። ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን፣ ናይ ኤልያስ ኣምላኽ ግን ኣሎ ኣይተለወጠን። ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን፣ ናትና ኣምላኽ ግና ኣሎ ኣይተለወጠን። ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን፣ ናይ ኣብርሃም ኣምላኽ ኣሎ ኣይተለወጠን። ሽምኩም እንዳኣተኹም ኣብቲ ሽም ኣሎ በሉ። የለን ብዝብልዎ ኣይንሰናበድን፣ ናይ ኣብርሃም ኣምላኽ ኣሎ ኣይተለወጠን። ሽምኩም እንዳኣተኹም፣ ሽምኩም እንዳኣተኹም ኣውጁ። ኣሎ በሉ። የለን ብዝብልዎ ኣይንሰናበድን፣ ኣሎ ኣይተለወጠን። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። ኣብ ዝፋን፣ ኣብ ዝፋን፣ ኣብ ማሕደሩ፣ ኣብ ማሕደሩ። ክብሪ ንስምካ እግዚኣብሔር። ንሙሴ ዝበልካዮ፣ መን ልኢኹካ፣ ሽሙኸ መን እዩ እንተበሉንስ እንታይ ኢለ ክምልሰሎም እየ ምስ በለካ፣ እቲ ዘለኹ እየ ዘለኹ፣ ልኢኹኒ በሎም ኢልካ ጎይታ ኣለኻ። ወትሩ ህልዊ ዝኾንካ ኣምላኽ ዘይትፍለ፣ ኣብ ዘለናዮ ዘበለ ኩሉ ትርከብ፣ ኣብ ኩሉ ቦታ ትርከብ፣ ንዘላለም እትነብር ኣምላኽ፣ በዛ ረፍዲ እዚኣ ክብርን ምስጋናን ንኣኻ ንበካ ኣሎና። ዎ እግዚኣብሔር፣ ኣብ ኣጸድካ ተረኺብና ዘለናስ ካልእ ምኽንያት ዋላ ሓንቲ የብልናን። ንኣኻ ክነምልኸካ፣ ንኣኻ ክንሰግደልካ፣ ምሳኻ ክንራኸብ፣ ብኣኻ ክንትንከፍ፣ ምሕረትካን ጸጋኻን ክንቅበል፣ ድምጽኻ ክንሰምዕ ኢና ኣብ ቤትካ ተረኺብና ዘሎና። ዎ እግዚኣብሔር፣ ንነፍሲ ወከፍና ዳህስሰና፣ ንነፍሲ ወከፍና ምሕረትካ ኣጽግበና፣ ንነፍሲ ወከፍና ብጸጋኻ ወጎይታ ዳህስሰና፣ ምልኣና። ሕያው መንፈስካ ኣብ ልዕሌና ይፍሰስ። ሎሚ እዛ መዓልቲ እዚኣ ንነፍሲ ወከፍና መዓልቲ ምሕዋይ፣ መዓልቲ ምጽንናዕ፣ መዓልቲ ምፍታሕ፣ መዓልቲ ሓርነት፣ መዓልቲ ሰላም፣ መዓልቲ በረኸት ግበረልና። ከም ኩለን መዓልታት ቆጺርናያ ንሓልፍ መዓልቲ ጥራይ ኣይትኹን። ምልክት እንገብረላ መዓልቲ ትኹን። ኢድካ ንርእየላ መዓልቲ ትኹን። ምድሓንካ ንርእየላ መዓልቲ ትኹነልና። እግዚኣብሔር ኣምላኽና፣ እንሆ በዛ ረፍዲ እዚኣ ኣብ ቅድሚ ካልእ የለናን፣ ኣብ ቅድሜኻ ኢና ዘለና። ኣብ ቅድሜኻ ኣሎና፣ ኣብ እግሪ ዝፋንካ ኣሎና። እግዚኣብሔር፣ ኢድካ ዘርግሕ፣ ኢድካ ዘርግሕ፣ ዳህስሰና። ኢድካ ዘርግሕ፣ ተንክፈና። ኢድካ ዘርግሕ፣ ኣድሕነና። ኢድካ ዘርግሕ፣ እግዚኣብሔር፣ ኣጸናንዓና። ኢድካ ዘርግሕ፣ ብስም ኢየሱስ ክርስቶስ። እታ ትባርኽ ኢድካ ትዘርጋሕ። እታ ትፈውስ ኢድካ ኣብዚ ቦታ እቲ ትዘርጋሕ። ክብርኻ እዚ ቦታ እዚ ይምላኣዮ። መንፈስካ እዚ ቦታ እዚ ይምላኣዮ። ምድሓንካ እዚ ቦታ እዚ ይምላኣዮ። እግዚኣብሔር፣ ብኽብርኻ እዚ ቦታ እዚ ዕጥቕጥቕ ኣብሎ። ብኣኻ ከይተተንከፈ ሓደ እኳ ካብዚ ቦታ እዚ ኣይውጻእ። ብምትንካፍካ ተጸናኒዑን ዓጊቡን ተሓጒሱን ክወጽእ ህዝብኻ። እግዚኣብሔር፣ ድንጋጽካ ኣብዚ ቦታ እዚ ክግለጽ ብስም ኢየሱስ ክርስቶስ ንጸሊ ኣሎና። ጎይታ ክብሪ፣ ክብሪ ንበካ፣ ምስጋና ንበካ፣ ደጊምና ንስምካ ነዕብዮ ኣለና። ዓቢ ኣምላኽ ኢኻ፣ መዘናን መወዳድርትን የብልካን፣ ሰማይን ምድርን ትገዝእ ኣምላኽ ኢኻ። ብሩኽ ኣምላኽ፣ ክብሪ ንበካ። ክበር በይንኻ፣ ንስኻ ንገስ፣ በይንኻ ልዕል በል፣ በይንኻ ድመቕ፣ ደሚቕካ ተረአ እግዚኣብሔር። ኩሉ ክብሪ ንስምካ፣ ምሳና ስለ ዘሎኻ ተመስገን። ጸሎትና ስለ ዝሰማዕካ ተመስገን፣ ብሽም ኢየሱስ። ኣሜን። ክብሪ ንኣምላኽ ይኹን። መዘመራን እግዚኣብሔር ይባርኽኩም። ዕሽርናን ሞባናን ንጎይታ እናሃብና ኣብቲ ዝቕጽል ኣገልግሎትና ክንከይድ ኢና። እግዚኣብሔር ይመስገን። ኩልኻትኩም ናብ ቤት እግዚኣብሔር እንኳዕ ብደሓን መጻእኩም ክብለኩም ይፈቱ። ንኩልኻትኩም ካብ ጫፍ ናብ ጫፍ፣ ካብ ድሕሪት ንቕድሚት ዘለኹም፣ ጌሽኩም ዝቐነኹም፣ ንመጀመርያ ግዜ ኣብ ቤት ኣምላኽ ዝመጻእኩም ኩልኻትኩም እንኳዕ ብደሓን መጻእኩም። እግዚኣብሔር ይባርኽኩም። እንዳ ሓውና ሄኖክ፣ ሄኖክ በየነ ንዝክሮ ኢና፣ ኣብ ዝሓለፈ ተሰናቢትናዮ። ኣብዛ ዓለም እዚኣ ጉይኡ ወዲኡ ከይዱ፣ ኩላትና ኸዓ ኣፋኒናዮ። እግዚኣብሔር ይመስገን። ሕጂ ኸዓ ኣብ ሕቑፊ ጎይታ እዩ ዘሎ ማለት እዩ። ኣብቲ መንፈሳዊ ዓለም ኣሎ። ክብሪ ንኣምላኽ። ቤተሰቡ ኣብ ማእከልና ኣለዉ። በዓልቲ ቤቱ ኤደን፣ ኣዲኡ፣ ወዱ ኣብ ማእከልና ኣለዉ። ኣብ ቤት ኣምላኽ ምምጻእኩም ኣዚና ተሓጒስና ኣለና። ኣብ ማእከልና ምርካብኩም ሕጉሳት ኢና። እንኳዕ ብደሓን ናብ ቤት እግዚኣብሔር መጻእኩም። እግዚኣብሔር ከኣ መመሊሱ ምጽንናዕኩም የብዝሓዮ። ህይወትኩም፣ መንፈስኩም ንሱ ይግዛእዮ። ኩላህና እንኳዕ ደሓን መጻእኩም ዶ ንበሎ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ጋሻ መጀመርያ ግዜ ዝመጸ ብድሕሪት ርኢ ኣለኹ። ሓደ ኣፍሮ። እንኳዕ ብደሓን መጻእካ። እግዚኣብሔር ይመስገን። እንኳዕ ደሓን መጻእካ በሎ። ሓፍ እስኪ በል ክንርእየካ። ክብሪ ንጎይታ። እንኳዕ ደሓን መጻእካ። ኣምላኽ ባረኽ። ካልእ ንመጀመርያ ግዜ ዝመጸ፣ ክብሪ ንኣምላኽ ይኹን። ንሓድሕድኩም፣ ንዓኻ ኣብ ቤት እግዚኣብሔር ብምርኣየይ፣ ንዓኺ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ምዉቕ ዝኾነ ሰላምታኹም፣ ናይ ፍቕሪ ሰላምታኹም ሃቡ። ክብሪ ንጎይታ። እግዚኣብሔር ይመስገን። ነቲ ብጥቓኹም ዘሎ ኢለ፣ ርሑቕ ኣይትኺዱ። ኣብቲ ዘለኹም ንድሕሪት ትኸዱ ኣለኹም እሞ ደሓን ግዜ ከይትወስዱ። ሓውና ፍስሃ እውን ኣሎ ማእከልና። ንፍስሃ እንኳዕ ደሓን መጻእካ በልዎ። ክንጽልየሉ ኢና ሎም መዓልቲ። ድሕሪ ነዊሕ ግዜ እዩ መጺእና ዘሎ። ክብሪ ንኣምላኽ ይኹን። እግዚኣብሔር ምስኡ ክኸውን፣ እግዚኣብሔር ክባርኾ፣ ለውጢ ኣብ ህይወቱ፣ ዝሰረጸ ለውጢ እግዚኣብሔር ክገብር ብኹሉ ሸነኽ ክንጽልየሉ ኢና። ንቕድሚት ክመጽእ እዩ። ንጽባሕ ረቡዕ ከኣ ኸይድ ኣሎ፣ ንዓዲ ይገይሽ ኣሎ። ዝገይሽ ዘሎ ምኽንያት ከኣ ብቓል ኪዳን ክእሰር እዩ ዝኸይድ ዘሎ ማለት እዩ። ክብሪ ንኣምላኽ ይኹን። ኣብ ቃል ኣምላኽ እንታይ ይብል? መጀመርታኻ እኳ ንእሽቶ እንተኾነ መወዳእታኻ ኣዝዩ ክበዝሕ እዩ ይብል እሞ፣ ከምኡ ክገብረሉ። ካብ መጀመርትኡስ መወዳእትኡ ኣዝዩ ዝበለጸ፣ ኣዝዩ ዝዓመረ፣ ኣዝዩ ዝጸበቐ፣ ኣዝዩ ዝተባረኸ ክኾነሉ ክንጽሊ ኢና። ናብ ኣምላኽ ከነማዕቁቦ ኢና። ብኹሉ መገዱ እግዚኣብሔር ምስኡ ክኸውን። ንቕድሚት ክትወጽእ ኢኻ እሞ፣ ኩላታ ማሕበር ሓፍ ክትብል እያ። ብልብና ክንጽልየሉ ኢና። ከም ሽማግለታት ከኣ መጺእኩም ኢድኩም ኣንብርሉ። ክብሪ ንኣምላኽ። ኣእዳውና ዘርጊሕና ክንጽልየሉ ኢና። እግዚኣብሔር መገዱ ካብ ክፉእ ክሕልዎ፣ ብሰላም ከይዱ ብሰላም ክምለስ፣ እቲ ዝሓሰቦ ኩሉ ሰሊጡሉ፣ ፍሉይ ዝኾነ ነገር፣ ጽባሕ ንግሆ ንምስክሮ፣ ርኡይ ዝኾነ ምስክርነት እግዚኣብሔር ክገብር ክንጽሊ ኢና። ኩላህና ንጸሊ። እግዚኣብሔር ኣምላኽና፣ ንሓውና ፍስሃየ ሒዝናዮ ኣባኻ ንመጽእ ኣሎና። ኣብ ቅድሜኻ ነቕርቦ ኣለና። ዕቑባ ንኣኻ ንበካ ኣሎና። ብጸሎት ብስምካ ኣባኻ ነማዕቁቦ፣ ኣባኻ ነውድቖ፣ ኣብ ሕቑፍኻ ነንብሮ ኣለና። ብኢድካ ተሰከሞ፣ እግዚኣብሔር ጽሮ። ወእግዚኣብሔር ጎይታ ሰራዊት ካብዚ ክኸይድ ከሎ ኣብ መገዲ ኩሉ ካብ ክፉእ ሓልዎ፣ ካብ ተጻባኢ ሓልዎ። ሰላምን ደሓንን ግበረሉ። ብሰላም ከይዱ ብሰላም ይመለስ። ወእግዚኣብሔር መንፈስካ ይቆጻጸሮ። ካብ ጽፍሪ እግሩ ክሳዕ ጸጉሪ ርእሱ ብሓደ ነገር ከይተረፈ ኩሉ ኣካላቱ፣ ህይወቱ፣ ነፍሱን መንፈሱን ብመንፈስ ቅዱስ ይገዛእ። ወእግዚኣብሔር ንዓኻ ኣሕሊፍና ሃብናዮ። ንኣኻ ዝተቐደሰ ይኹን። መገዱ ኩሉ ብሩኽ ይኹን። ኣብኡ ኸይዱ ዝገብሮ ዘበለ ኩሉ ፍቓድካ ዝኾነ ጥራይ ክገብር ርድኣዮ። ጎይታ ብኹሉ ሸነኽ ጎይታ ምስኡ ኹን። ወእግዚኣብሔር ኣብታ ምድሪ ክኣቱ ክወጽእ ከሎ ካብ ክፉእ ሓልዎ። እቲ ዝሓሰቦ ኩሉ ናይ ቃል ኪዳን ነገር ኩሉ ከም ፍቓድካ ይኹን። ንስኻ ዝበልካዮ ጥራይ ይኹን። ናትካ እዩ ጽቡቕ እግዚኣብሔር። ወእግዚኣብሔር ኣምላኽና ኣብ ቤትካ ድማ ይተኸል። ሱር ይስደድ። ወእግዚኣብሔር ጎይታ ሰራዊት ልቡ ወኣምላኽ ብፍጹም ከምቲ ንሳኦል ዝለወጥካ ልቡ፣ ልቡ ይለወጥ። ብስም ኢየሱስ ክርስቶስ ፍጹም ዝኾነ ካብ ውሽጢ ንደገ ዝኾነ ለውጢ ይለወጥ ጎይታ። ብኹሉ ነገሩ ብርሃን ክኸውን ብስም ኢየሱስ ንጽሊ ኣሎና። ኩሉ ውዲት ናይ ዲያብሎስ ከኣ በዛ ሰዓት እዚኣ ነፍርሶ ኣለና። ንዕኡ ንምፍራስ ዝተመኽረ ዘበለ ምኽሪ ኣጋንንቲ ብናዝራዊ ብኢየሱስ ክርስቶስ ስም ከም ዘይነበረ ይኹን። ይደንከል ኩሉ ምኽሪ ኣጋንንቲ፣ ኩሉ ስራሕ ጥንቁልናን ናይ ሰይጣን ስራሕን ኩሉ ድግምትን ብኢየሱስ ክርስቶስ ስም ብትን ነብሎ ኣለና፣ ይበተን። ወእግዚኣብሔር ጎይታ ሰራዊት ኣቦ ዝወናጨፉ ኣብ ኣየር ኣጋንንቲ ወእግዚኣብሔር ዝስሕብዎ፣ በዝን በዝን እግዚኣብሔር ዝውጥርዎ መናፍስቲ እከይ ብኢየሱስ ክርስቶስ ስም ንእዝዞም ኣለና። ኢድካ ልዕል ሰይጣን፣ ኢድካ ልዕል ብኢየሱስ ክርስቶስ ስም፣ ብናዝራዊ ብኢየሱስ ክርስቶስ ስም ንወቕዓካ ኣሎና በዛ ሰዓት እዚኣ። ውፃእ ካብ ህይወቱ፣ ውፃእ ካብ ናብርኡ፣ ውፃእ ካብ ኣገልግሎቱ፣ ውፃእ ብኢየሱስ ክርስቶስ ስም፣ ብስም ኢየሱስ። ኣእምሮኡ ይጽረ፣ ብመንፈስ ቅዱስ ህይወቱ ይጽረ፣ ነፍሱን መንፈሱን ይጽረ። ናብ ክፉእ ዝስሕቦ ዘበለ ኩሉ ብኢየሱስ ክርስቶስ ስም ይወገድ። ብስም ኢየሱስ፣ ብስም ኢየሱስ፣ ብስም ኢየሱስ ንወቕዓካ ኣለና ዲያብሎስ። ዝፋንካ ይገልበጥ። ወመንፈስ ቅዱስ ምልኣዮ ህይወቱ። ክብርኻ ጥራይ ኣብ ህይወቱ ይኹን። ጸጋኻ ጥራይ ኣብ ህይወቱ ይኹን። ሓይልኻ ኣብ ህይወቱ ይገለጽ። ብስምካ ባረኽናዮ፣ ብሩኽ ይኹን። ካብ ቤት እግዚኣብሔር ንባርኾ ኣለና፣ ብሩኽ ይኹን። ምእታዉ ብሩኽ፣ ምውጽኡ ብሩኽ፣ ምድቃሱ ብሩኽ፣ ምትንስኡ ብሩኽ፣ ምኻዱ ብሩኽ ይኹን ብስም ኢየሱስ ክርስቶስ። ኩሉ ክብሪ ንስምካ፣ ሽም የሱስ። ኣሜን። ኣምላኽ ይባረኽ። እግዚኣብሔር ይመስገን። ክብሪ ንኣምላኽ ይኹን። ካልእ መተንባህታታት ኣለና፣ ሓደ ሓደ ዝግበር። ዝመጽእ ዘሎ ሰንበት ናይ መፋነዊ ክንገብር ኢና ንኣሕዋትና፣ ሓውና ኣልኣዛር፣ ሓብትና የሩስ፣ እሳቶም እውን ይኸዱ ኣለዉ ንኢትዮጵያ ብቓል ኪዳን ክእሰሩ ማለት እዩ። ክብሪ ንኣምላኽ ይኹን። ስለዚ ኩሉ ግዜ ከምቲ ኩሉ ግዜ ንገብሮ መፋነዊ ንገብር ኢና። ስለዚ ሰንበት ናይ ምፍናው ግዜ ክንገብር ኢና። ኣብ መርዕኦም ስለ ዘይንርከብ ኣብዚኣ ከለና ርሑስ ጋማ ኢልናዮም ከነፋንዎም ኢና ማለት እዩ። ኣምላኽ ይመስገን። ስለዚ ሰንበት ሓዝዋ ኢኹም። ድሕሪ ፕሮግራም ኣብዚ ናይ ምፍናው ግዜ ክንገብር ኢና ማለት እዩ። ኣምላኽ ይመስገን። ካልእ ቀዳም ሰፕተምበር 2 እያ ትኸውን ዘላ፣ ትመጽእ ዘላ ቀዳም ናይ ምጽርራይ ግዜ ክህልወና እዩ። እዚ ቢልዲንግ ከነጽርዮ ኢና። ብዙሕ ዝጸሪ ነገራት ኣሎ። ብፍላይ እዚ ከባቢ መዓት ጻህያይ፣ መዓት ጓሓፍ ኣለዎ። ብዙሕ ለውጢ ክንገብር ኢና ንሓስብ ዘለና ማለት እዩ። ስለዚ ኩልኻትኩም ሰዓት 9 AM ኢና ተባሂልና ዘለና። ንግሆ 9 ኦክሎክ። መጋዝ ዘለኩም መጋዝ፣ ማሳ ዘለኩም ማሳ፣ ማርቴሎ ዘለኩም ማርቴሎ፣ ኣፍራዛ ዘለኩም ኣፍራዛ፣ ኩሉ ሒዝና ክንመጽእ ኢና። ብዙሕ ስራሕ እዩ ዘሎ። ኣብዚ ኣፍ ደገ ዘላ ኦም ጽቡቕቲ ነይራስ፣ ፊዮሪ ትርእይዋ፣ ሳመር ክትመጽእ ከላ ደስ እያ ትብለኒ ነይራ። እንታይ ከም ዝረኸባ ሓሪራ ኣላ። ንሳ እውን ካብ ሱራ ከነውፅኣ ኢና። ብዙሕ ለውጢ ክንገብር ኢና ማለት እዩ። ኣብ ውሽጢ ቢልዲንግ ዘሎ ዘየድልየና ኣቑሑት እውን ከነውፅኦ ኢና። ስለዚ ኩልኻትኩም ብፍላይ መንእሰያት ዝኾንኩም ጽባሕ ቀዳም ሰዓት 9 ምስ መሳርሒኹም፣ ግሎቭኩም ጌርኩም፣ ኮምብላስየንኹም ጌርኩም ተዓጢቕኩም ክትመፁ ሓደራ ክብለኩም ይደሊ። ብድሕሪኡ ሰፕተምበር 4 ሶኒ ጀሚርና ሃገራዊ ጸሎት እንገብረሉ፣ ጾምን ጸሎት እንገብረሉ ሰሙን እዩ። ካብ ሶኒ ጀሚርና ክሳዕ ሰንበት ጸሎት ክንገብር ኢና። ካብ ዕለት 4 ስጋዕ ዕለት 9፣ ስጋዕ ዕለት 10 ይመስለኒ ሰንበት ዝኸውን ዘሎ። ዕለት 9 ሓቢርና ኣብዚ ካብ ሰዓት 9 ናይ ንግሆ ቤተ ክርስቲያን ክፉን እዩ፣ ክሳብ ሰዓት 9 ናይ ምሸት ኣለና። መጺእና ክንጽሊ በቲ ዝጥዕመና ግዜ ሓደራ ክብለኩም ይደሊ። ግዜ ዓዲግኩም ምጹ። ክብሪ ንኣምላኽ ይኹን። ካልእ መደባትና፣ ኣብ ሰሙን ዘሎ መደባትና ይቕጽል ኣሎ። ንግሆ ሰንበት ሰዓት 9 ስጋዕ ሰዓት 10 ትምህርቲ ጀሚርና ኣለና። ትምህርቲ ወደ መዝሙር ካልኣይ ግዜ ኬድና ኣለና። ከይሓልፈኩም ግዜ ዓዲግኩም ሰዓት 9 ስጋዕ ሰዓት 10 ሓንቲ ሰዓት እያ። ኣብኣ ከለና ከዓ መጺእና ኣብ ኣገልግሎትና ኣብ ኣምልኾን ስግደትን ንመጽእ ማለት እዩ። ሓዝዋ እታ ፕሮግራም ካብ ሰዓት 9 ምጹ ከዓ ተምሃሩ። እቶም ዝመሃሩ ዘለዉ ከመይ እዩ ዘሎ እቲ ትምህርቲ ኢልኩም ሕተትዎም። ካብቲ ናቶም ምስክርነት እውን ልብኹም ኢንከረጅ ክኸውን እዩ። ትምህርቲ ወደ መዝሙራን እየ ዝምህር ዘለኹ። ትምህርቲ ምድሓን እውን ክንጅምር ኢና። እቶም ክትመፁ ትምህርቲ ምድሓን፣ መሰረታዊ ትምህርቲ ምድሓን ኣይተምሃርኩን ትብሉ፣ ካልኣይ ክላስ እውን ኣለና። ሓውና ዮሴፍ ማና ዝምህሮ ማለት እዩ። መፂእኩም ክትካፈሉ ኣብኡ ከዓ ካብ ሰዓት 9 ካብ ሰዓት 10 ሓደራ ንብል። ማንደይ ካብ 6 ጀሚሩ፣ ካብ 6:30 ጀሚሩ ክሳብ 7:30 ዝፀንሕ ናይ ባይብል ስኩል፣ ኣይ ሚን ባይብል ስታዲ ኣለና። ኣብኡ ከዓ ንመሃሮ ዘለና መንፈስ ቅዱስ መን እዩ ዝብል ብዛዕባ እቲ ስሉስ ኣምላኽ መንፈስ ቅዱስ ንመሃር ኣለና። ኣብኡ እውን ብዙም ኣቲኹም ክትካፈሉ ትኽእሉ ኢኹም። ሰሉስ ባይብል ስታዲ ኣሎ። ረቡዕ ኣገልግሎት ኣሎና ካብ ሰዓት 6:30 ክሳብ 8። ሓሙስ ባይብል ስታዲ ኣሎ። ዓርቢ ጸሎት ኣለና። ጥዑም ዝኾነ ግሩም ዝኾነ ናይ ጸሎት ግዜ ካብ 6:30 ጀሚሩ ክሳብ ሰዓት 9 ዝጸንሕ ዓርቢ እውን ኣለና። ቀዳም ምሸት ባይብል ስታዲ ኣሎና ካብ ሰዓት 7 ጀሚሩ ክሳብ ሰዓት 8 ዝጸንሕ። ሰንበት ከዓ ከምቲ ዝበልናዮ ሸውዓተ እዩ መዓልቲ ኣገልግሎት ኣሎና። ስለዚ ኣየነይቲ መዓልቲ እያ ትጥዕመኒ? ኣነስ ብዙሕ በቲ ዘይትጥዕመኒ ግዜ ኢኹም ትገብሩ ከይትብሉ ኢልና ኣብ ኩሉ ጌርናሉ ኣለና ማለት እዩ። ሰሉስ ንግሆ እውን ራእየ ዮሃንስ ብተኸታታሊ ንመሃር ኣለና ብዙም። ሓውና ሲራክ እግዚኣብሔር ይባርኮ ብተኸታታሊ ዓሚቕ ዝኾነ ትምህርቲ የቕርብ ኣሎ። ብኡ ናብ ዙም እውን ሰዓት 11 ሰሉስ ኣቲና ንሓደ ሰዓት ክሳዕ ፋዱስ ክንመሃር ንኽእል ኢና። ስለዚ እንተበቲ ሲ ክንረኽበኩም ኢና ንፅዕር ዘለና ማለት እዩ። ተሃኒፅኩም ተማሂርኩም ንክርስቶስ ዝበቕዑ ናይ ክርስቶስ ደቂ መዛሙርቲ ክትኮኑ እዩ እቲ ፃዕሪ ማለት እዩ። ካልእ ብዙሕ ንፋሳትን ትምህርትታትን ስለ ዘሎ ከዓ እቲ ሓቂ ዝኾነ ትምህርቲ ፈሊጥናስ ብንፋስ ሓሶት ኔው ነጀው እንኽብከብ ቆልዑ ምእንቲ ከይንኸውን እዩ እቲ ቃል ኣምላኽ ብዝተፈላለየ መገዲ ክንምህሮ ንፅዕት ዘለና ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባርኽኩም። እዚአን ኣብ ልብኹም ሓዝወን። ነዚአን ዝረስዐ ሞት ፈሊጥኩም ሞት ክትርስዓኩም ኢልኩም ተረሲዕኩም ኸዓ ሞት ከዓ ኣይትርስዕን እያ ማለት እዩ። ስለዚ ነዚአን ከይትርስዕወን። ኣምላኽ ይመስገን። ቴዲ ቴድሮስ መን እያ ብድሕሪት ዘለኹም እንኳዕ ደሓን መጻኹም። ቴዲ እንኳዕ ደሓን መጻካ። ኩልኹም እግዚኣብሔር ይባርኩም። ወልካም ወልካም። ክብሪ ንኣምላኽ። እግዚኣብሔር ይመስገን። ኩላና ካብ ዘለናዮ ሓፍ ኢልና ናብ ቃል እግዚኣብሔር ክንከይድ ኢና። ሓደ ግዜ ሲ ከምዚ ኣኼባ ከሎ ሓደ ሰብኣይ ቃል ኣምላኽ ክመሃር ከሎስ ይድቅስ። ቀጥ እብል። ሓርነኽ በቃ። እቲ ፓስተር ርእይዎ፣ ደሓር ስቕ ኢሉ ትምህርቱ ቅጽል ርእይዎ፣ ቅጽል ከሎ፣ "እስኪ ካባኻትኩም መንግስተ ሰማይ ክኸይድ ዝደሊ ኢዱ የልዕል" ተበለ፣ ኩሎም ኣልዒሎም። ንሱ ግን ደቂሱ እዩ ዘሎ። ደሓር፣ "ዋ፣ እስኪ ካባኻትኩም ሲኦል ክኸይድ ዝደሊ እንተሎኻ ሓፍ በል" ኢሉ። "ሓፍ በል" ክብል ከሎ ብር ኢሉ። "ሓፍ በል" ምስ ሰምዐ ብድድ ኢሉ ተስዩ። በይኑ። "ሲኦል ዝኸይድ መን ኣሎ?" ምስ ተባሃለስ በይኑ ተስዩ። ሽዑ፣ "Sir, do you know why you are standing? እንታይ ደኣ ደው ኢልካ ከም ዘለኻስ ተረዲእካ ዘሎ ከመይ ኢልካ ኢኻ ደው ኢልካ ዘለኻ?" ኢልዎ። "ፓስተር፣ ኣይፈለጥኩን። ጽብቕቲ ትኹን ሕማቕ ትኹን ኣነን ንስኻን ኢና ደው ኢልና ዘለና። ጽብቕቲ እንተኾይና ክልቴና ክንረኽባ ኢና" ኢልዎ። "ንስኻ ደው ኢልካ ኣለኻ፣ ኣነ ደው ኢለ ኣሎ። ሕማቕ እንተኾይና ኸዓ ክልቴና ክንረኽባ ኢና" ኢልዎ። Very smart guy። ጳውሎስ ክምህር ከሎ ኸዓ ሓደ ሲ ኣብ ኮፍ ዝበሃል ዓቕሊ ግዲ ጸቢቡ እቲ ቦታ ግዲ እቲ ጳውሎስ ናይ መወዳእታ ክሰናበት ከሎ ሰብ ግዲ በዚሑ ኮይኑስ ኣብ መስኮት ኮፍ ኢሉ ኸዓ ሓደ። ሕጂ ዝምህሮም ዝነበረ ካብ ካልኣይ ደርቢ እዩ ነይሩ እቲ ጉባኤ። ጳውሎስ ትምህርቱ ምስ ኣንውሐ ኸዓ ብለና፣ ወይ ኣብ መስኮት ዝነበረ ሰብኣይ ከዓ ደቀሰ ብለና። መቸም ምስ ደቀስካ ከዓ ናበይ ገጽካ ከም ተብል ኣይትፈልጥን ኢኻ። ሓደ ግዜ ካብ ብሔራዊ ውትድርና ምስ ተመለስኩስ ደኺመ ከለኹ ሲ፣ ደኺመ ከለኹ ንዓናይ ቸርች ኢሎምንስ በቃ ጽምኣት ከዓ ስለ ዝነበረኒ ቸርች ኸይደ። ሕጂ ትምህርቲ እቲ መዝሙር ከሎ ደሓን ነይሩ፣ ስበኽ ከሎ ግን ከመይ ዝመሰለ ድቃስ ይመጽእኒ። ሕጂ ምስ ደቀስኩ ተታኺሰ ማለት እዩ። ሕጂ ከምዚ ኢለ ማት ምስ ኣበልኩ ኣብ ቅድመይ ዝነበራ ሰበይቲ ብቴስታ ገይረ፣ ብቴስታ ገይረ ግብ ኣቢለያ። ቃል ኣምላኽ እናተምሃረ ንሳ ኸዓ በኢየሱስ ስም ትብል ኣላ። ፓስተር ከዓ ጋኔን ዘለዎ ዝመፀ መሲልዎ፣ "እእዝዘካ ኣለኹ በኢየሱስ ስም" በዚ ኸዓ ገለ ብል። ዋ፣ ኣነ ተታኺሰ እየ ብቴስታ ገይረ ሃሪመያ። ከይትታኸሱ፣ መንፈስ እግዚኣብሔር ኣሎ፣ ኣየታኽሰኩምን እዩ። እንተ ተታኺስካ ኸዓ ብመስኮት ከዓ ምፅዳፍ ኣሎ። ጳውሎስ እናሰበኸ ኸዓ ፀዲፉ ኸዓ ነታ ኣገልግሎት ብዙሕ እዩ ዲስትራፕት ገይርዋ ማለት እዩ። ዝኾነ ኮይኑ ኣይትድቅሱን ኢኹም። ከይደቀስኩም ዝሓደርኩም እንተሊኹም ንቕሑ። ክብሪ ንኣምላኽ ይኹን። መንፈስ እግዚኣብሔር ካብ ማእከልና ኣሎ። ዘንቅሕ መንፈስ፣ ሓይሊ ዝህብ መንፈስ፣ ብርታዐ ዝህብ መንፈስ፣ ምስትውዓል ዝህብ መንፈስ፣ ልቢ ዝኸፍት መንፈስ፣ ዝተዓወረ ኣዒንቲ ዘብርህ መንፈስ፣ ምግላጽ ምስጢር ዝህብ መንፈስ፣ ኣብ ኣምላኽ ተሰወረ፣ ኣብ መዓሙቕ ኣምላኽ ተሰወረ ምስጢር ንባረቱ ዘዳለዎ እግዚኣብሔር ከፊቱ ዘርኢ መንፈስ ቅዱስ ኣሎ። ክብሪ ንኣምላኽ ይኹን። ኩላና ወንጌል ማቴዎስ ምዕራፍ 25 ካብ 14 ጀሚርና ስጋዕ ጥቕሲ 29 ዘሎ ክነንብቦ ኢና። ኣብ መወዳእታ፣ ጎይታናን መድሓኒናን የሱስ ክርስቶስ 24 25 ተዛረቦ ኣዝዩ ብዛዕባ ምጽኣት፣ ብዛዕባ ናይ መወዳእታ ግዜ፣ ዝዛረብ መልእኽቲ እዩ ዘለዎ። መገሻ ከም ዝደለየ ሰብ እሞ፣ 25 ጥቕሲ 14። መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘቡ ዝሃቦም እዩ። ንነፍሲ ወከፎም ከከም ዓቕሞም ንሓደ ሓሙሽተ መኽሊት፣ ንሓደ ካልኣይ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መኽሊት ዝወሰደ ብኣ ብኣ ኸይዱ ብኡ ነገደ። ሓሙሽተ ካልእ መኽሊት ድማ ወሰኸ። እቲ በዓል ክልተ ኸኣ ከምኡ ክልተ ካልእ ረብሐ። እቲ ሓደ ዝወሰደ ግና ኸይዱ ምድሪ ኹዒቱ ወርቂ ጎይትኡ ሓብአ። ድሕሪ ብዙሕ ዘመን ከኣ ጎይታ እቶም ባሮት መጸ፣ ምሳታቶም ተጸባጸበ። እቲ ሓሙሽተ መኽሊት ዝወሰደ ካልእ ሓሙሽተ መኽሊት ኣምጸ። "ጎይታይ፣ ሓሙሽተ መኽሊት ሂብካኒ፣ እንሆ ካልእ ሓሙሽተ መኽሊት ረባሕኩ" እናበለ ቀረበ። እቲ ጎይትኡ፣ "ሕራይ፣ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ" በሎ። እቲ ክልተ መኽሊት ዝወሰደ ድማ ቀሪቡ፣ "ጎይታኡ፣ ክልተ መኽሊት ሃብካኒ፣ እንሆ ክልተ ካልእ መኽሊት ረባሕኩ" በለ። ጎይትኡ ኸኣ፣ "ሕራይ፣ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ።" እቲ ሓደ መኽሊት ዝወሰደ ድማ ቀሪቡ፣ "ጎይታይ፣ ዘይዘራእካዮ እትዓጽድ፣ ዘይበተንካዮ እውን እትእክብ ጽኑዕ ሰብኣይ ምዃንካ ፈሊጠ እሞ ፈሪሄ ከድኩ። ነቲ መኽሊትካ ኣብ ምድሪ ሓባእክዎ፣ እንሆ ገንዘብካ" በሎ። እቲ ጎይትኡ ግና መሊሱ በሎ፣ "ኣታ ክፉእ ሃካይ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ኸኣ ከም ዝእክብ ፈሊጥካ ኣሎኻ። እምበኣርሲ እቲ ገንዘበይ ንሰረፍቲ ክትህቦ ምተገባእካ ነይሩ። ኣነ ኸኣ መጺኤ ምስ ወለዱ ምወሰድክዎ። ደጊም እቲ መኽሊት ኣግድፍዎ እሞ ነቲ 10 መኽሊት ዘለዎ ሃብዎ። ንዘለዎ ዘበለ ኩሉ ይወሃቦ ይውሰኾ እውን። ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ" ይብል። ኩላህና ሓጺር ጸሎት ክንጽሊ ኢና። ኦ እግዚኣብሔር ኣምላኽና፣ ምኽፋት ቃልካ የብርህ፣ ንገረታት ከኣ ጥበብ ይሂቦም ጽሑፍ እዩ እሞ ሎሚ ቃልካ ክፈተልና። ንዳንኤል ኢልካዮ፣ "እዚ ብዳሕራይ ግዜ ምእንቲ ክግለጽሲ ሕጂ ግን ኣይከደን" ኢልካ። ኦ ጎይታ፣ በዚ ዳሕራይ ግዜ ዝገለጽካዮ ምግላጽካ መወዳእታ ይብሉን እሞ ሎሚ ኸኣ ክትገልጸልና፣ ከምቲ ኣብ ዕብራውያን ተጻሒፉ ዘሎ ቀደም ኣምላኽ ነቦታትና ብነቢያትን ብዝተፈላለየ መገድን ገይሩ ተዛረቦም፣ በዚ ዳሕራይ ዘመን ግና በቲ ወራስ ኩሉ ዝገበሮ ወዱ የሱስ ክርስቶስ ተዛረበና ተባሂሉ ኣሎ እሞ ጎይታ መድሓኒና የሱስ ክርስቶስ ክትዛረበና፣ ነቲ እተዓጽወ ክትከፍተልና፣ ምስጢር መንግስተ ሰማይ ክትገልጸልና ብስም ኢየሱስ ንጽሊ ኣሎና። ኦ እግዚኣብሔር ኣምላኽና ምሳና ኹን። ስጋን ደምን ክዛረበና ኣይትሕደግ፣ መንፈስካ ይዛረበና። ንውሽጥና ኣስምዓዮ ጎይታ ብቓልካ። ኩሉ ክብሪ ንስምካ። ምሳና ስለ ዘለኻ ተመስገን ብሽም ኢየሱስ። ኣሜን። ክብሪ ንኣምላኽ ይኹን። ኣብ ዝሓለፈ ዝጀመርናዮ ዘይወዳእናዮ ንዑ ኢና ክንዛዝሞ። ኣብ ዝሓለፈ እቶም ሽዱሽተ መለለይ ባህርያት ሓቀኛ ወደ መዝሙር ርኢና ማለት እዩ። ወደ መዝሙር ምልክታት ከም ዘለዎ ጎይታ ዝተዛረቦ ምልክታት፣ ሽዱሽተ ምልክታት ርኢና። ሓደ ንጎይትኡ ዝመስል እዩ፣ ነፍሱ ዝቐበጸ እዩ፣ ኣብ ቅድሚ ሰብ ዝእመን እዩ እናበልና ርኢና ኣለና። ሎሚ እቲ ሻድሻይ ባህሪ ሓቀኛ ወደ መዝሙር ከመይ ከም ዝመስል ክንርኢ ኢና። እዚ ኸኣ ካብ ወንጌል ማቴዎስ 10ይ ምዕራፍ ዝወሰድናዮ እዩ። ኣብ ጥቕሲ 40፣ 42 ተጻሒፉ ዘሎ። እቲ ሻድሻይ ባህሪ ሓቀኛ ወደ መዝሙር ዓስቡ ዘስተውዕል እዩ። ሓቀኛ ወደ መዝሙር ምልክቱ ዓስቡ እንታይ ከም ዝኾነ፣ ዓስቡ ካበይ ከም ዝመጽእ፣ ዓስቡ መን ከም ዝህቦ ይፈልጥ እዩ ወደ መዝሙር። ኣብ ጥቕሲ 40 ምስ ከድና ከምዚ ኢሉና ኣሎ፣ ንኣኻትኩም ዝቕበል ንኣይ እዩ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበል። ንነቢ ብስም ነቢ ዝቕበል ዓስቢ ነቢ ይረክብ። ዓስቢ ዝብል ንርኣዮ። ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ። ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ዓስቡ ከቶ ከም ዘይስእን ብሓቂ እብለኩም ኣለኹ ይብል። ጎይታ እዩ ዝዛረብ ዘሎ። ኣብቲ ዝዛረቦ ዘሎ መወዳእታ ብሓቂ ኢሉ ኣሎ። ዘይልወጥ ክኸውን እዩ። እቲ ነገር ሓቅነቱ ተረጋገጸ እዩ። ገለ ሕዋስ ሓሶት የብሉን፣ ገለ ጌጋ የብሉን። እዚ ዝብሎ ዘለኹ ሓቂ እዩ። ነቶም ንኣምላኽ ተኣዚዞም ዝገብሩ፣ ንኣምላኽ ተኣዚዞም ዝዓዩ፣ ንኣምላኽ ተኣዚዞም ንኽብሪ ኣምላኽ ኢሎም ዝገብሩ፣ ንመንግስቲ ኣምላኽን ንስም ክርስቶስን ዝእመኑን ንኡ ድማ ህይወቶምን ንብረቶምን ገንዘቦምን ግዜኦምን ዝህቡ፣ ንኣቶም ዓስቢ ከም ዘለዎም እብለኩም ኣለኹ። ሓቂ እዩ። እግዚኣብሔር ዓስቢ ዝህብ ኣምላኽ ከም ዝኾነ እዚ ቃል እዚ ዘፍልጠና። ወደ መዝሙር ከኣ ኣምላኽ ዓስቢ ከም ዝህብ ዝፈልጥ እዩ። ሓቀኛ ወደ መዝሙር ክርስቶስ ዓስቡ ካብ መን ከም ዝረኽቦ፣ ካብ መን ከም ዝቕበል ኣነጺሩ ዝፈልጥ ሰብ እዩ። ንመንግስቲ ኣምላኽን ንስም ክርስቶስን ኢሉ ዝገብሮ ዘበለ ምስ ዝረኽቦን ምስ ዝስእኖን ነገር ኣየተሓሕዞን እዩ። ንኣምላኽ ኢሉ ብዝገብሮ ዘበለ ኩሉ ይሕጎስ እምበር ኣይጠዓስን እዩ። ንኣምላኽ ኢሉ ዝገብሮ ዘበለ ኩሉ የሐጉሶ። ንኣምላኽ ኢሉ ዝኸፍሎ ዘበለ ኩሉ ኣየጣዕሶን እዩ። ገለ ገለ ሰባት ሰሚዕና ንኸውን ኢና። እዚ ዝገበርክዎ ንስም ኣምላኽ ኢሎም ዝገበርዎ ተመሊሶም ክጠዓሱ ከለዉ፣ ግዜይ ዝሃብክዎ፣ ጉልበተይ ዝሃብክዎ፣ ገንዘበይ ዝሃብክዎ፣ ዝገበርክዎ ዘበለ ኩሉ ኢሎም ይጽብጽብዎ እሞ ይጠዓሱ። ንመንግስቲ ኣምላኽን ንስም ክርስቶስን ኢሎም ዝገበርዎስ ካብኦም ከም ዝኾነ ኣብ ምድሪ ከም ዝኸሰሩ ገይሮም ይቖጽርዎ። ሓቀኛ ወደ መዝሙር ግን ዝገበረ እንተገበረ፣ ዋጋ ዘኽፍሎ እንተኸፈለ፣ ንመንግስቲ ኣምላኽን ንየሱስ ክርስቶስን ኢሉ ዝሓሰረ ይኹን ዝኸበረ ይኹን እንተገበረ፣ ንመን ከም ዝገበሮ ስለ ዝፈልጥ፣ ዓስቡ ኣበይ ከም ዘሎ ስለ ዝፈልጥ፣ ብዝገብሮ ኣይጠዓስን እዩ፣ ይሕጎስ። ግዚኡ ይኹን ጉልበቱ ኣብቲ ናይ ኣምላኽ ዘበለ ከውዕሎ እዩ ዝጽዕር፣ ኣይተዓስን ድማ እዩ። ገለ ኣመንቲ በቲ ንመንግስቲ ኣምላኽን ንኽብሪ ኣምላኽን ኢሎም ዝገበርዎ ግዜይ፣ ገንዘበይ፣ ጉልበተይ ወዘተ ንኸንቱ ኣባኺነ ይብሉ እዮም። እዚ ድማ በቲ ስለ መንግስቲ ኣምላኽን ስለ ክርስቶስን ኢሎም ዝገበርዎ ዓስቢ ዝህብ ኣምላኽ ምዃኑ ስለ ዘይፈለጥዎ፣ ስለ ዝዝንግዕዎ እዩ። እቲ ሓቀኛ ወደ መዝሙር ኣዒንቱ ካብ ሓላፊ ነገራት ኣልዒሉ ኣብቲ ዘይሓልፍን ዘይጽምሉን ዘላለማዊ ዝኾነ ሃብቲ ዘቕልብ ሰብ እዩ። ሓደ ግዜ ኣምላኽ ዓስቢ ከም ዝህብ፣ ሓደ ግዜ ምጽብጻብ ኣብ ቅድሚ ኣምላኽ ከም ዘሎ ይዝክር እዩ። ጎይታናን መድሓኒናን የሱስ ክርስቶስ ኣብቲ መወዳእታ እቲ ጎይታ ክገይሽ ከሎ ነቶም ባሮቱ ነቲ ሓደ ሓሙሽተ፣ ነቲ ሓደ ክልተ፣ ነቲ ሓደ ሓደ ሂብዎም ተመሊሱ መጺኡ ክጸባጸቦም ከም ዝጀመረ ኣንቢብና ኣለና ኣብ ማቴዎስ ምዕራፍ 25። ሓደ መዓልቲ ጸብጻብ ከም ዘሎ፣ እቲ ጸብጻብ ምስ ተጸብጸበ ድማ ዓስቢ ከም ዘሎ እቲ ሓቀኛ ወደ መዝሙር የስተውዕል እዩ። እቲ ሓቀኛ ወደ መዝሙር ዝፍለጠሉ ሓደ ባህሪ ድማ ዓስቡ እንታይ ከም ዝኾነን ዓስቡ ካብ መን ከም ዝረኽቦን ዘስተውዓለ እዩ። ኣብታ ኣቐዲምና ዘንበብናዮ ክፍሊ ጎይታናን መድሓኒናን የሱስ ክርስቶስ ነቶም ደቀ መዛሙርቲ መምርሒ ክህቦም ከሎ ኣብ ወንጌል ማቴዎስ ምዕራፍ 10 ዝረኣናዮ እቲ ሓቂ እቲ ከምቲ ይብል፣ "ንኣኻትኩም ዝቕበል ንኣይ እዩ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ ዝቕበሎ። ንነቢ ብስም ነቢ ዝቕበል ዓስቢ ነቢ ክረክብ እዩ፣ ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ክረክብ እዩ። ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ዓስቢ ከቶ ከም ዘይስእን ብሓቂ ብሓቂ እብለኩም ኣለኹ" ይብል። ኣብዚ ክፍሊ እዚ ብሞት ንዝሓለፉ ቅዱሳን ጻድቃን ብእንገብሮ ዓስቢ ከም እንረክብ ኣይኮነን ዝነግረና ዘሎ። ብስም ወደ መዝሙር ኢልካ ጣሳ ማይ ሃብ ኣይኮነን ዝብል ዘሎ፣ ወይ ብስም ጻድቕ ኢልካ እትገብሮ ነገር ኣይኮነን ዝዛረብ ዘሎ። ብዝሞቱን ብዝሓለፉን ቅዱሳን ጻድቃን ኣይኮነን ዝዛረብ ዘሎ። ነዚ ከምኡ ተርጊሞም ዝጥቀሙሉ ሰባት ኣለዉ እዩ። ዝተፈላለየ ዓይነት ይገብሩ። ጽድቂ ምእንቲ ክቁጸረሎም፣ ዓስቢ ካብ ኣምላኽ ምእንቲ ክረኽቡ ኢሎም ብስምቶም ዝሞቱ ቅዱሳን፣ ብስምቶም ዝሞቱ ቅዱሳን ንኦም፣ ነቶም ዝሞቱ ኢሎም ዝገብሩ ብዙሓት እዮም። እዚ ቃል እዚ ግን ከምኡ ኣይኮነን ዝዛረብ ዘሎ፣ ንህልዋት እዩ ዝዛረብ ዘሎ። ንደቂ መዛሙርቱ ክብል ከሎ ንመንግስቱ፣ ነቶም ልኡኻት ኣገልገልቱ፣ ነቶም ንእግዚኣብሔር ለይትን መዓልትን ከገልግሉ ኢሎም ዝተግሁ ኣብ ምድሪ ዘለዉ፣ ኣብ መንጎ ኣብ ጎኖም ኮይና ክንድግፎም ከለና፣ ንመንግስቲ ኣምላኽ ኢልና እንገብሮ ዘበለ ኩሉ፣ ካብታ ንእሽተይ ጣሳ ዝሑል ማይ ኢሉ ኣሎ፣ እታ ዝነኣሰት፣ ካብታ ዝነኣሰት ኣትሒዙ ኩሉ እግዚኣብሔር ከም ዝጽብጽቦ፣ ንመንግስቲ ኣምላኽ ኢልና እንገብሮ ዘበለ ኩሉ፣ ንስም ክርስቶስን ንኽብሪ ክርስቶስን ኢልና እንገብሮ ዘበለ ኩሉ ብዘይተረፍ እግዚኣብሔር ይጽብጽቦ እዩ። ነቕልበሉ። ስለ መንግስቲ ክርስቶስ ኢልና ዋጋ እንኸፍሎ ኣምላኽ ከም ዝርእዮን ከም ዝቖጽሮን ዓስቢ ድማ ከም ዝህብ እዩ ዝዛረብ ዘሎ። ብዛዕባ እዚ መልእኽቲ ናይ ዕብራውያን ጸሓፊ ብዛዕባ እዚ ተዛሪቡ ኣሎ። ከምዚ ገይሩ፣ ኣብ ምድሪ ስለ ስም ጎይታ ኢልና እንገብሮ ዘበለ ከም ሃፋ ኣይሃፍፍን እዩ፣ ኣይጠፍእን እዩ፣ ከንቱ ኣይከውንን እዩ። ኣብ ኣምላኽ ዓስቢ ኣለዎ። ዕብራውያን ምዕራፍ 6 ካብ ጥቕሲ 9 ጀሚርና ከነንብቦ ከለና ነዚ ሓቂ እዚ የረጋግጸልና። ኣቱም ፍቑራተይ፣ ኣምላኽ ነቲ ነቶም ቅዱሳን ዘገልገልክምዎን እተገልግልዎ ዘለኹምን ግብርኹም ንስሙ እውን ዝገበርክሞ ፍቕርኹም ዝርስዕ ገፋዒ ኣይኮነን እሞ፣ ብኣኻትኩምሲ ከምዚ እኳ እንተተዛረብና ዝሓይሽን ንምድሓን ብዝኸውንን ንኣምን ኣሎና። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ድንዙዛት ከይትኾኑስ ንነፍሲ ወከፍኩም ክሳዕ መወዳእታ ንምምላእ ተስፍኡን ንምጽናዕን እዚ ትግሃት እዚ ከርእዩ ንደሊ ኣሎና ኢሉ ይዛረብ። ስለዚ እትገብርዎ ንቅዱሳን ዘገልገልኩሞ፣ እተገልግልዎ ዘለኹም፣ ግብርኹም፣ ንስሙ ዝገበርኩሞ፣ ፍቕርኹም ዝርስዕ ገፋዒ ኣምላኽ ኣይኮነን። ኣይርስዕን እዩ እግዚኣብሔር። ዝገበርናዮ ዘበለ ኩሉ ይጽብጽብ እዩ። እግዚኣብሔር ዓስቢ ይህብ እዩ። ዓስቢ ኣለዎ። ምእታውና፣ ምውፃእና፣ ምጉያይና፣ ምዝማርና፣ ምግልጋልና፣ ምፍቃርና፣ ምሃብና፣ ምጽላይና፣ እግዚኣብሔር ምንባርና ኣብዚ ምድሪ ንነብሮ ዘለና ሓደ መዓልቲ ዓስቢ ኣለዎ። ሓደ መዓልቲ እግዚኣብሔር ክርእየና እዩ። ሓደ መዓልቲ ኩላና ኣብ ቅድሚ ኣምላኽ ደው ክንብል ኢና። እቲ ሓቀኛ ወደ መዝሙር ኣብዛ ምድሪ እዚኣ ከሎሲ ዓስቡ ኣብ ሰማይ ከም ዝኾነ እናዘከረ ዝነብር ወደ መዝሙር እዩ። ዓስቢ ኣለኒ ኣብ ኣምላኽ። ኣብ ቀዳማይ ቆሮንቶስ ኩላና ኣውፂእና ክነንብብ ኢና። ምዕራፍ 3 ብዛዕባ ዓስቢ ኣብኡ ተዛሪቡ ኣሎ። ሳልሳይ ምዕራፍ ካብ 10 ጀሚሩ ከምዚ ይብል፣ ብዘይቲ ስሩት መሰረት ንሱ ኸዓ የሱስ ክርስቶስ፣ ካልእ መሰረት ሓደ እኳ ክስርት ዝኽእል የልቦን እሞ፣ ሳልሳይ ምዕራፍ ቀዳማይ ቆሮንቶስ እየ ዘንብብ ዘለኹ ዘይረኸብኩሞ፣ ካብ ጥቕሲ 10። ኣነ ከም ተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ኣንበርኩ ወይ ሰረትኩ። ሓደ ካልእ ከኣ ኣብ ልዕሊኡ ይሃንጽ። ነፍሲ ወከፍ ከመይ ገይሩ ከም ዝሃንጽ ይጠንቀቕ። ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ፣ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቀልዖ እያ። ግብሪ ነፍሲ ወከፍ ክገሃድ እዩ። ንግብሪ ነፍሲ ወከፍ ከኣ ከመይ ምዃኑ እቲ ሓዊ ክፍትኖ እዩ። ሰብ እቲ ኣብ ልዕሊኡ እተሃንጸ ዕዮ እንተጸንዓሉ፣ ድሕሪኡ ዓስቢ ክቕበል እዩ። ዓስቢ ክቕበል እዩ። እቲ ዕዮ እንተነደደ ግና ዓስቢ ክስእን እዩ። ንርእሱ ግና ክድሕን፣ ግና ከምቲ ብሓዊ ሓሊፉ ዝደሓነ እዩ ዝኸውን። ኣብዚ ቃል እዚ ይነግረና ኣሎ። ክንሰርሕ ከለና፣ ኣብ ቅድሚ ጎይታ ክነገልግል ከለና ሲ፣ እቲ ነገልግሎ ኣገልግሎት ንስም ጎይታ ኢልና እንገብሮ ዘበለ ኩሉ ወይ ከም ወርቂ እዩ፣ ወይ ከም ክቡር እምኒ እዩ፣ ወይ ከም ብሩር እዩ፣ ወይ ከም ዕንጨይቲ እዩ፣ ወይ ከም ሳዕሪ እዩ ክኸውን። ነቲ ዕንጨይትን ሳዕርን ዝገብሮ እቲ ኣገልግሎትና እንታይ ምዃኑ ክነግረኩም። እቲ ዝግበር ክግበር እዩ። ትዝምር እንተኾንካ ክትዝምር ኢኻ። ትሰብኽ እንተኾንካ ክትሰብኽ ኢኻ። ክትህብ እንተኾይኑ ክትህብ ኢኻ። እቲ ዝሃብካዮ ምሃብን እቲ ዝዘመርካዮ መዝሙርን እቲ ዘገልገልካዮ ኣገልግሎትን እቲ ዝኾንካዮ ዘበለ ኩሉ ሓደ መዓልቲ ብሓዊ ክሓልፍ እዩ። ከመይ ኢሉ እዩ ዕንጨይቲ ዝኸውን? ከመይ ኢሉ እዩ ሳዕሪ ዝኸውን እንተኢልና፣ እቲ ናይ ልቢ ኩነታት እዩ። እቲ ናይ ልብኻ ኩነታት ክትዝምር ከለኻስ ንኣምላኽ ኢልካ ብምሉእ ልብኻ ንኽብሪ እግዚኣብሔር ኢልካ ዲኻ ትገብሮ ወይስ ሰባት ክርእዩኻ፣ ክንእዱኻ? ከመይ ጌርካ ኢኻ ትገብሮ? ክትሰብኽ ከለኻ፣ ቃል እግዚኣብሔር ክትዛረብ ከለኻ፣ ዋሃ ክትበሃል፣ ንፉዕ ሰባኻይ ክትበሃል፣ እሱ እኮ ከምዚ ኣምላኽ እኮ ገለ ክትበሃል ድዩ? ወይስ ንኽብሪ ኣምላኽ ኢልካ ኢኻ ትገብሮ? ከመይ ኢልካ ኢኻ ትገብሮ? ንሰብ ከተፍቅሮ ከለኻሲ ገለ ካብኡ ድማ ግብረ መልሲ ፍቕሪ ክትረክብ ዲኻ ትገብሮ? ወይስ ትእዛዝ ኣምላኽ ስለ ዝኾነ ንሓውኻ ከም ነፍስኻ ጌርካ ከተፍቅሮ ትእዛዝ ኣምላኽ ስለ ዝኾነ ኢኻ ተገዲስካ እተፍቅሮ? ዕሽርካን ሞባእካን ህያባትካን ንመንግስቲ ኣምላኽ ኢልካ ከተምጽእ ከለኻስ ግዴታ ኮይንካ እምበር ከይተሓጎስካ ዲኻ ተምጽኦ? ወይስ ተሓጒስካ ንኣምላኽ ከም ትህቦ ኮይንካ ኢኻ እትመጽእ ዘለኻ፣ ትህቦ ዘለኻ? ክርስትና ህይወት ክትነብሮ ከለኻስ ብሓቂ ንኣምላኽ እናረኣኻ ትነብሮ ድዩ ወይስ ከመይ እዩ? እቲ ዕንጨይትን ሳዕርን እምንን ብሩርን ወርቅን ኮይኑ ክህነጽ ተባሂሉ ዘሎስ እቲ ኣቲቲዩድ ናትካ፣ ኣመለኻኽታ ናትካ፣ ምርዳእ ናትካ እዩ ዝውስኖ። እቲ ግብሪ ትገብሮ ኣለኻ፣ እቲ ግብሪ ይግበር ኣሎ፣ እቲ ኣገልግሎት ይግልገል ኣሎ፣ እቲ ምሃብ ይወሃብ ኣሎ፣ እቲ ምዝማር ይዝመር ኣሎ፣ እቲ ዝኸውን ይኸውን ኣሎ፣ እቲ ህይወት ትነብሮ ኣለኻ። ግን ከመይ ጌርካ ኢኻ ትነብሮ ዘለኻ? ጽባሕ it will test። እግዚኣብሔር ጎይታ ሰራዊት ኣብዚ ክነግረና ከሎ ሓደ መዓልቲ እቲ እተሃንጸ ኩሉ ምስ ተሃንጸስ እታ መዓልቲ ክትመጽእ እያ። በታ መዓልቲ ኸኣ እቲ ግብሪ ክቕላዕ እዩ። እቲ ኣምላኽ ዝቐልዓሉ መገዲ ከመይ ከም ዝኾነ ክነግረና ከሎ እቲ ዝገበሮ ዘበለ ኩሉ ብሓዊ ክሓልፍ እዩ። ብሓዊ ሚዛኑ ክሓልፍ እዩ። ዕንጨይቲ እንተኾይኑ ክህሞኽ እዩ። ሳዕሪ እንተኾይኑ ክህሞኽ እዩ። ክቡር እምኒ እንተኾይኑ፣ ወርቂ እንተኾይኑ፣ ብሩር እንተኾይኑ ግና ክጸንዕ እዩ። ዓስብኻ ክትስእን ትኽእል ኢኻ። ጌርካ ጌርካ ጌርካስ ኣብ መወዳእታ ግን ትሓፍር። ዝገብሮ ኩሉ ንኣኻ ኢለ እየ ዝገብሮ ኢልና እንተ ደይወሲንና፣ ንጎይታ ኢልና ተዘይጌርናዮ፣ ዝኾኖ ዘለኹ ኩሉ ንኣኻ ኢለ እየ ዝኾኖ ዘለኹ፣ ገጽ ሰብ ኣይጥምትን እየ። ዓስበይ ኣብ ምድሪ ኣይጽበን እየ፣ ዓስበይ ካብ ሰባት ኣይጽበን እየ። ዓስበይ ካባኻ እየ ዝጽበ ኢልካ ትገብሮ እንተኾንካ፣ ዝገበርኩም እንተገበርኩም ሲ ዓስብኹም ካብ ኣምላኽ ከም ዝኾነ እናሓሰብኩም ግበርዎ። ቃል ኣምላኽ ክነግረና ከሎ ኣብ ወንጌል ማቴዎስ ምዕራፍ 6 ካብ ጥቕሲ 19 ጀሚሩ፣ ጎረረይ ተዓጺፉ። ብዙሓት ሰብ እሕ ኢልኩምለይ። መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኩዒቶም ኣብ ዘይሰርቅዎ፣ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኩዒቶም ኣብ ዝሰርቅዎ፣ ኣብ ምድሪ ንኣኻትኩም መዝገብ ኣይትግበሩ ይብለና። ኣብዚ ምድሪ ዓስቢ ክንረክብ ኢልና ንገብሮ ዘበለ ከኽስረና እዩ። ንመንግስቲ ኣምላኽ ኢልና ንገብሮ ዘበለ ጥራይ እዩ ኣብ ሰማይ እንረኽቦ። ኣብዚ ንዓንተወይ ዘንበብናዮ ኣብ ዕብራውያን፣ ኣብ ቀዳማይ ቆሮንቶስ ሳልሳይ ምዕራፍ ተመሊስና እንተርኢናዮ፣ ብዛዕባ ናይ ዘለኣለም ህይወት ምርካብን ዘይምርካብን ኣይኮነን ዝዛረብ ዘሎ። ኣብ ጥቕሲ 15 እንድሕር ኬድና፣ እቲ ዕይኡ እንተነደደ ግና ዓስቡ ክስእን እዩ ምስ በለ፣ ንርእሱ ግና ክድሕን፣ ግና ከምቲ ሓዊ ብሓዊ ሓሊፉ ዝደሓነ እዩ ዝኸውን። ክድሕን እዩ። ናይ ዘለኣለም ህይወት ኣላቶ። እታ ናይ ዘለኣለም ህይወት ኣላ። ዓስቢ ዝበሃል ግን ኣይረክብን እዩ ካብ ጎይታ። ዌል ዳን ኣይበሃልን እዩ። እሙን ባርያይ ኣይበሃልን እዩ። ክፉእ ባርያ እዩ ክበሃል። ነቲ ዝሃብክዎ ዘይነገደሉ፣ ነቲ ዝሃብክዎ ዘይተጠቐመሉ፣ ነቲ ዝሃብክዎ ክብሪ፣ እቲ ዝገበሮስ ንኽብረይ ኢለ ሂበዮሲ ንኽብሪ ርእሱ ተጠቒሙሉ፣ ንሽሙ ከጸውዕ ተጠቒሙሉ። ክፉእ ባርያ እዩ፣ ነፍሱ ግን ክድሕን እያ። ዓስቢ ኣሎ ኣሕዋተይ። ንጢሞቴዎስ ክጽሕፈሉ ከሎ ጳውሎስ ከምዚ ኢልዎ፣ ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ መልእ። ኣነስ ካብ ሕጂ እስዋእ ኣለኹ። እታ መዓልቲ ምስንባተይ በጺሓ እያ እሞ፣ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ እታ እምነት ሓልየ፣ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። ዓስበይ ክቕበል እኸይድ ኣለኹ ኢሉ። ከመይሲ ኣነ ሰናይ ገድሊ እየ ተጋዲለ። እቲ ጉያን እምነትን ሓልየ እየ፣ ወዲኤ እየ። እቲ ዝግብኣኒ ሕድሪ ገይረ እየ። ብጽጹይ ልበይ ገይረዮ እየ። ቶግላባ ብዘይብሉ ገይረዮ እየ። ገጽ የሱስ ክርስቶስ እናረኣኹ ገይረዮ እየ። ንጢሞቴዎስ ክነግሮ ከሎ፣ ክትምህር ከለኻ እቲ ቃል ኣምላኽሲ፣ እቲ ኩሉ ክትነግር ከለኻ ብስርዓት ምቐሎ ኢልዎ። ሓቂ ንገሪኻ ክትነግር ከለኻ ኸኣ የሱስ ክርስቶስ ኣብ ቅድሚ ገጽካ ጌርካ ንገሮ። እቲ ንህያዋንን ምዉታንን ዝፈርድ የሱስ ክርስቶስ ሓደ መዓልቲ ከም ዝግለጽ፣ ከም ዝጸባጸብ ፈሊጥካሲ፣ ነቲ ሓቂ ኮምፕሮማይዝ ከይገበርካ፣ ነቲ ቃል ኣምላኽ ብቕንዕና ከምቲ ኣምላኽ ኢልዎ ዘሎ ጌርካ ተዛረቦ። ኣምላኽ የሱስ ከም ዘሎ፣ ቅድሜኻ ከም ዘሎ። ኣነ ሕጂ ክሰብኽ ከለኹስ የሱስ ኣብዚ ከም ዘሎ ገይረ እቲ ቃል ሓቂ ክነግሮ፣ ከይሓዋውሶ። ዓስቢ ዝህብ ኣሎ፣ ዝጸባጸብ ኣሎ። ስለዚ ኣነ ጉያይ ወዲኤ፣ በቲ መዓልቲ እቲኣ ዝህበኒ ኣኽሊል ዓስቢ ተነቢሩለይ ኣሎ። እዚ ግና ነቶም ምግሃዱ ዘፍቅሩ ኩላቶም እምበር ንኣይ ጥራይ ኣይኮነን፣ ንኹሎም ስለ ኣምላኽ ኢሎም ህይወቶም ዘሕልፉ ሰባት እግዚኣብሔር ኣኽሊል ከም ዝህቦም። ኣኽሊላት ኣሎ፣ ዓስቢ ኣሎ፣ ዓስቢ ኣሎ፣ ናይ ጉያና ዓስቢ ኣሎ፣ ናይ ጻዕርና ዓስቢ ኣሎ። ከምቲ እተገዛእናዮን ንኣምላኽ ዘገልገልናዮን እግዚኣብሔር ዓስቢ ክህበና እዩ። ዓስቢ ኣለዎ ኣሕዋተይ። ኣብዚ ምድሪ እዚ ገጽ ሰብ እናረኣኻ ኣይግልገልን እዩ። ሰብ ከም ገለ እዩ። ባህሪ ሰብ ጥውይዋይ ዝበዝሖ እዩ። ባህሪ ሰብ ብዙሕ ዓይነት እዩ። ሓደ ግዜ ንእሽተይ ከለኹ፣ ቆልዓ ከለኹ፣ ሕራይ፣ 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 ሕራይ ይብል። ገለ ይብሉኒ፣ ሕራይ፣ ሕራይ። ኣደይ ሽዑ እንታይ ኢላኒ? ኣታ ቆልዓ፣ እንታይ ኢኻ ሕራይ፣ ሕራይ ትብል ኢላኒ። ኣብዝላ ናይ ሰብ ባህሪ ኣይትፈልጦን ኢኻ ትብል። ክንዲ ዓይኒ ዓራት እዩ ትብለኒ። መብዝሑ ሲ ክንዲ ዓይኒ ዓራት። ዓይኒ ዓራት ከዓ ንዓና ርዳና እዩ። ዓራት ናይ ሬቴ ትፈልጦ ኢኹም፣ እቲ ዓራት ናይ ዓድና ክንዲ ዓይኒ ኣለዎ። ናይ ሰብ ባህሪ ክንዱ እዩ መብዝሑ ትብለኒ። ክንዲ ዓይኒ ዓራት እዩ ትብለኒ። ኣይርዳእንን ነይሩ ኣነ። ክንዲ ዓይኒ ዓራት እዩ ባህሪኡ። ሰብ በብዓይነቱ እዩ ዘሎ። በብዓይነቱ። ኣብታ ናይ ኖህ መርከብሲ ዘይኣተወ እንስሳ ኣሎ ዶ? ብዘይካ ኣብ ባሕሪ ዘለዉ። ዝብኢ ነይሩ ዶ ኣብታ መርከብ? ነይሩ ዶ ዝብኢ? ኣንበሳ፣ ነብሪ፣ ኩሎም። ተመን ከ ነይሩ ዶ? ኣብታ መርከብ ናይ ክርስቶስ ከዓ በብዓይነት ባህሪ ዘለዎም ኣለዉ። They are። ንጎይታ እናረኣኻ ምግልጋል እዩ። ጽኑዕ ኣገልግሎት ከተገልግል፣ ጽሩይ ኣገልግሎት ከተገልግል ክሳዕ መወዳእታ፣ ከምዚ ጳውሎስ ዝበሎ፣ ጉያይ ወዲኤ ኢልካ፣ ኩሉ ሓላፍነተይ ፈጺመ ኢልካ ክትገብር፣ ንየሱስ ኣብ ቅድሜኻ ከም ስቑል ጌርካ እናረኣኻዮ ምኻድ ጥራይ እዩ። ጎይታ እናረኣኻ ምግልጋል፣ ጎይታ እናረኣኻ ምሃብ፣ ጎይታ እናረኣኻ ምጽዓር፣ ጎይታ እናረኣኻ ምእታው ምውጻእ። ንሰብ ኣይትርአ፣ ንኣኻ ንርእስኻ ከማን ኣይትርኣያ። ኖ፣ ጎይታ ጠምት። ንዕኡ እናጠመቱ ዘገልግሉ የንጸባርቑ። ንዕኡ እናጠመቱ ዘገልግሉ ኣብ መወዳእታ ንየሱስ ገጽ ንገጽ ክርእይዎ ከለዉ ዓስቢ ክቕበሉ እዮም። ዓስቢ ክረኽቡ እዮም። ንሳቶም ድማ ሓላፊ ኣኽሊል፣ ዘይሓልፍ ኣኽሊልን ኢሉ ኣብ ክልተ ከፊልዎም ኣሎ። እቶም ኣኽሊል፣ ሓላፊ ኣኽሊል ኣሎ፣ ዘይሓልፍ ኣኽሊል ኣሎ። ሓላፊ ኣኽሊል ዝቕበሉ ኣለዉ፣ ሓላፊ ክብሪ ዝቕበሉ ኣለዉ። እቲ ሓላፊ ክብሪ ብዚ ምድሪ እዩ፣ ናእዳ እዩ፣ ጣቕዒት እዩ፣ ውሃ ምባል እዩ፣ ካብዝን ካብዝን ጌርካ ገለ ምግባር እዩ። ኣብዛ ምድሪ እዚኣ ዓስቦም ዝኾነ፣ ኣብዛ ምድሪ እዚኣ ኣኽሊል ዘለዎም ኣለዉ። ቃል ኣምላኽ ከምኡ እዩ ዝብለና። ዘይሓልፍ ኣኽሊል ኣሎ፣ ዝሓልፍ ኣኽሊል ኣሎ። ቀዳማይ ቆሮንጦስ ምዕራፍ 9 ነንብብ። ካብ 24። ኣብቲ ስፍራ ቅድድም ዝቀዳደሙ ኹላቶም ከም ዝጎዩ፣ ነቲ ዓስቢ ዓወት ግና ሓደ ከም ዝወስዶ ኣይትፈልጡን ኢኹም። ንስኻትኩም ምእንቲ ክትረኽብዎ ከምኡ ጉየዩ። እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም። ኣብዛ ምድሪ እዚኣ ኣሎ። ዓስብኻ ትረክብ ኢኻ፣ ጣቕዒት ትረክብ፣ ኣኽሊል ትረክብ፣ ናይ ዝጸዓርካዮ ዓስቢ ትረክብ፣ በብዓይነቱ ክትረክብ ትኽእል ኢኻ። ሓላፊ ኣኽሊል ኢልዎ ኣሎ። ሓላፊ ኣኽሊል። ኩላና እስኪ ሓላፊ ኣኽሊል ንበል። እስኪ ብሓንሳእ ዓው ኢልኩም ሓላፊ። ንሕና ግና ኢሉ ነቲ ዘይሓልፍ ኣኽሊል፣ ዘይሓልፍ ኣኽሊል ንበል። ዘይሓልፍ ኣኽሊል። ስለዚ ኣነ ኢሉ ጳውሎስ እጎይ ኣለኹ፣ ግናኸ ከምቲ ንዘይፍሉጥ ዝጎይ ኣይኮንኩን፣ እምክት ኣለኹ፣ ከምቲ ንንፋስ ዝወቅዕ ግና ኣይኮንኩን፣ ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን ንስጋይ እሰቅዮን እግዝኦን ኣለኹ። ነቲ ተዳልዩለይ ዘሎ ዓስቢ ድርቡይ ማለት ዲስኳሊፋይድ፣ ብቑዕ ኣይኮንካን፣ ኣኽሊል የብልካን ምእንቲ ኸይበሃልሲ ነዚ ስጋይ እዚ የሰቅዮ ኣለኹ ኢሉ። ነዚ ስጋይ እዚ የግዝኦ ኣለኹ። እዚ ስጋይ ክዕበ ክጅምር ከሎ ኖ እብሎ ኣለኹ። ካልእ ክሓስብ ከሎ ኣኣብዮ ኣለኹ፣ እጸቕጦ ኣለኹ፣ ኖ እብሎ ኣለኹ። ዲስኳሊፋይ ምእንቲ ኸይከውን፣ ኣይብቑዕን ኢኻ ምእንቲ ኸይበሃል፣ እዚ ኣኽሊል እዚ ኣይግባኣካን እዩ ምእንቲ ኸይበሃል፣ ጎየ እንዴ፣ ጽዒረ እንዴ፣ ሂበ እንዴ፣ ግዜ ገይረ እንዴ፣ መስዋእቲ ገይረ እንዴ፣ ምእንቲ ከምኡ ኢለሲ ኣብኡ ከይተርፍ፣ እዚ ስጋይ እዚ ነቲ ኣኽሊል ከይቅበሎ ከየትርፈንስ ንስጋይ እግዝኦን እሰቅዮን፣ ሰልፍ ኮንትሮል እገብር ኣለኹ። ንስጋይ ኖ እብሎ ኣለኹ። እዚ ስጋ እዚ ኖ እናበልካ ኢኻ ትገዝኦ፣ ዲስኳሊፋይ ከይከውን። ስለዚ ክልተ ዓይነት ኣኽሊል ኣሎ። ናይ ምድራዊ ኣኽሊል ኣሎ፣ ዘላለማዊ ኣኽሊል ከኣ ኣሎ። እዞም ኣኽሊላት በብሓደ ክጠቕሰን እየ እሞ ብኦም ክውድእ። ቀዳማይ ኣኽሊል፣ ቀዳማይ ኣኽሊል ኣኽሊል ጽድቂ እዩ። ኣኽሊል ጽድቂ ዝበሃል ኣሎ። ኣብ ካልኣይ ጢሞቴዎስ 4ይ ምዕራፍ ካብ 7 ክሳዕ 8 ዘሎ ንረኽቦ። ኣኽሊል ጽድቂ። ሰናይ ገድሊ ተጋዲለ፣ እቲ ጉያይ ወዲኤ፣ ነታ እምነት ሓልየ፣ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። ኣኽሊል ጽድቂ። እዚ ግና ነቶም ምግሃዱ ዘፍቅሩ ኩላቶም እዩ እምበር ናይ ጥራይ ኣይኮነን። ዘገርም ነገር ኣኽሊል ጽድቂ ዝረኽቡ ብመስዋእቲ ዝሓልፉ እዮም። ስለ ክርስቶስ ኢሎም ዝሞቱ ጎይታ ዝህቦም ኣኽሊል ጽድቂ ኣሎ። ብዛዕባ እቲ ምድሓን ዘላለማዊ ህይወት ኣይኮነን ዝዛረብ ዘሎ፣ ብዛዕባ ኣኽሊል እዩ፣ ብዛዕባ ዓስቢ እዩ ዝዛረብ ዘሎ። ኣኽሊል ጽድቂ ኣሎ። ኣኽሊል ዓወት ዝበሃል ከ ኣሎ። ኣኽሊል ዓወት ኣብ ካልኣይ ጢሞቴዎስ 2ይ ምዕራፍ ጥቕሲ 5። ከምኡ እውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቓለሰ ኣኽሊል ዓወት ኣይረክብን እዩ ይብለና። ኣኽሊል ዓወት፣ ኣኽሊል ዓወት ከኣ ኩሉ እቲ ክግበር ዝግብኦ ጌርና ጸኒዕና ኣብ እምነት ደው ኢልና እቲ እተዋሃበና ሕድሪ ጌርና ኣብ እምነት ጸኒዕና ኣብ መወዳእታ ክንበጽሕ ከለና ዌል ዳን ንበሃል። ናይ ዓወት ኣኽሊል ክንወሃብ ኢና። እዚ ኣኽሊል፣ እቲ ናይ ኣኽሊል ሽልማት ዝወሃበሉ መዓስ ከም ዝኾነ ኣብ ቃል ኣምላኽ ተነጊሩና ኣሎ። መዓስ እዩ ክኸውን? መዓስ እዩ ኣኽሊላት ክዕደል? መዓስ እያ ቤተ ክርስቲያን ነቶም ጎይታሲ ነቶም ዘኽበርዎ ፍሉይ ኣኽሊል፣ ፍሉይ ግርማ ዝህቦም፣ ፍሉይ ጸጋ ዝህቦም ሲ ኩላና ሓደ ዓይነት ግርማ ኣይክህልወናን እዩ ኣብታ ትመጽእ መንግስቲ። ኩላና ሓደ ዓይነት ክብሪ ኣይክህልወናን እዩ። ከምቲ ኮኾብ ካብ ኮኾብ ዝፍለ፣ ከምኡ ከዓ ክብሪ ናይ ሓደ ካብ ናይ ክብሪ ናይቲ ሓደ ክፍለ እዩ። እቶም ጻዕሪ ገይሮም ህይወቶም ሂቦም ዘገልገሉ ክንድቶም ካዥዋል ዝነበሩ ሰባት ክንድኡ ክብሪ ይብሎምን። ኣብ ሰማይ እግዚኣብሔር ኢዝ ጃስቲስ፣ ጻድቕ ፈራዲ እዩ። ንኹሉ ብጅምላ ኣይኮነን ዝፈርድ። ናይ ዘላለም ህይወት ኣለና። ድሕሪኡ ግን እቶም ናይ ዘላለም ህይወት ዝረኸቡ ደቂ ጎይታ ዝኾኑ ሰባት ምፍልላይ ክህሉ እዩ። እቲ ምፍልላይ ዝኸውን መዓስ ከም ዝኾነ ኣብተን 7 ዓመት ናይ መከራ ዘመን እዩ ክኸውን። ኣብተን ሸውዓተ ናይ መከራ ዘመን እቲ ሓሳዊ መሲህ ቅድሚ ምግላጹ ኣብታ ጎይታ ተዛሪብዋ ዘሎ ቤተ ክርስቲያን ትቑለበሉ ትውሰደሉ ኣብ 4ይ ምዕራፍ ራእይ ዮሃንስ ጠቒስዎ ዘሎ ንዓ ነጀው ምጻእ ዝበሎ ዮሃንስ ካብኡ ምስ ከደ ዝረኣዮ ራእይ እንተ ደኣ ኣስተውዒልናሉ ብድሕሪኡ ድሕሪ ምዕራፍ 4 ቤተ ክርስቲያን የላን። ኣብ ራእይ ዮሃንስ ኣንብቦ ቸርች ትበሃል ኣይንረኽባን ኢና። ስጋዕ መወዳእታ ራፕቸር ክኸውን እዩ ማለት እዩ። ክትንጠቕ እያ። ኣብ ተሰሎንቄ ነጊሩና ከም ዘሎ 4ይ ምዕራፍ የሱስ ክርስቶስ ምስ ጭፍራ መላእኽቱ ብሰማይ ክግለጽ እዩ ብደመና፣ ንሕና ድማ ብህይወት ጸኒሕና ዘለና ነቶም ዝሞቱ ከም ዘይንቕድሞም፣ እቶም ዝሞቱ ቅድም ክትንስኡ ንሕና ድማ ምስኦም ሓቢርና ተለዊጥና ብደመና ናብ ሰማይ ናብ ጎይታ ከም ንኸይድ ኣብ ኣየር ድማ ምስ ጎይታ ከም እንራኸብ ነጊሩና ኣሎ ቃሉ። ምስ ተራኸብና ቤተ ክርስቲያን ምስ ተነጥቀት ኣብ ኤፌሶን፣ ኣብ ጢሞቴዎስ፣ ኣብ ተሰሎንቄ፣ ካልኣይ ተሰሎንቄ እቲ ሓሳዊ መሲሕ ከም ዝግለጽ መንፈስ ቅዱስ ከልኪልዎ ኣሎ። እቲ ከልኪልዎ ዘሎ መንፈስ ምስ ተጸርገ ግና እቲ ሓሳዊ መሲሕ ሰብኣይ ዓመጻ ክግለጽ እዩ ኢሉና ኣሎ። ክመጽእ እዩ፣ እቲ ክፉእ መንፈስ ክመጽእ እዩ። እቲ ብሰይጣን እናተመርሐ ንብዘላ ዓለም ዝገዝኣ ሓሳዊ ነቢ፣ ሓሳዊ መንፈስ ክመጽእ እዩ። እቲ ሓሳዊ መሲሕ ክመጽእ እዩ። እቲ ሓሳዊ መሲሕን እቲ ሓሳዊ ነቢን ክልቲኦም ብሓንሳእ እዮም ዝመጹ። ንሱ መጺኡ ንምድሪ ከጨንቓ ከሎ ካብ ምዕራፍ 5 ጀሚርና እቲ ኣምልኾ ብሰማይ ዝኸውን ምስ ረኣናዮ ብድሕሪኡ ዝፍኖ ዝልቀቕ ፍሉይ መከራን ስቓይን ዓለም ካብ ትፍጠር ኮይኑ ዘይፈልጥ ስቓይ ክኸውን እዩ። ኣብ ምድሪ ነቶም ኣብ ምድሪ ዘለዉ ስቓይ ክበልዖም እዩ። 7 ዓመት ስቓይ ክኸውን እዩ። እተን 7 ዓመት ቀዳሞት 3 ዓመትን ፈረቓን ደሓን ክኾና እየን። ድሕርተን 3 ዓመትን ፈረቓን ዘለዋ ግዜ ራእይ ዮሃንስ ከም ዝብሎ፣ ዳንኤል እውን ከም ዝብሎ ኣዝዩ መከራ ክበዝሕ እዩ። ቤተ ክርስቲያን ግን የላን። ቤተ ክርስቲያን ምስ ጎይታ ኣብ ደመና ተራኺባ ኣላ። 7 ዓመት ክሓልፍ ከሎ እንታይ እዮም ዝገብሩ እንተ ኢልና፣ እቲ 7 ዓመት ግዜ ኣኽሊሎም፣ እቶም ኣኽሊል ዝረኸቡ ኣኽሊሎም ዝጎናጸፍሉ፣ ኣኽሊሎም ዝዕደልሉ ግዜ። Well done ንነፍሲ ወከፍ ሰብ millions and millions ቁጽሮም ኣሻሕ ግዜ ኣሻሕ፣ ኣእላፍ ግዜ ኣእላፍ ዝኾኑ ጻዕዳ ዝተኸድኑ ኣብ ቅድሚ እቲ ዙፋን ደው ዝበሉ ንነፍሲ ወከፎም ጎይታ ፐርሰናሊ ከዛርቦም እዩ። ፐርሰናሊ ወደይ well done፣ ዝሃብኩኻ ሕድሪ ፈጺምካዮ ኢኻ። እሙን ባርያ ኢኻ። ናብ ሓጎስ ጎይታኻ እቶ እናበለ ኣኽሊል ክህብ እዩ። ኣኽሊል ጽድቂ ክወሃብ እዩ። ኣኽሊል ዓወት ክወሃብ እዩ። ዓስቢ ኣለዎ ጉያና። ኣኽሊል ክብሪ ዝበሃል ከኣ ኣሎ። ኣኽሊል ክብሪ ከኣ ንጓሶት እዩ። መጓሰ ንዝጓስዩ መራሕቲ፣ ንመራሕቲ ንዘገልግሉ፣ ተኣሚኖም ንዘገልግሉ፣ ንህዝቢ ኣምላኽ ንዝመርሑ፣ ንዝጓስዩ፣ ንጓሶት ኣኽሊል ክብሪ ክወሃብ ምዃኑ ኣብ ቀዳማይ ጴጥሮስ 5ይ ምዕራፍ ጥቕሲ 4 እቲ ሓለቓ ጓሶት፣ እቲ ሓለቓ ጓሶት ነቶም ዝጓስዩ ሓለቖኦም የሱስ ወዲ ኣምላኽ እቲ ሓለቓ ጓሶት ምስ ተገልጸ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ነቶም ጓሶት ኢልዎም፣ ንሽማግለታት፣ ንፓስተራት፣ ንዘገልግሉ፣ ህዝቢ ንዝመርሑ፣ ንዝጓስዩ፣ ብቕንዕና ንዝጓስዩ ጓሶት፣ ከም ልቢ ኣምላኽ ዝኾኑ ጓሶት፣ ብጸጋ ኣምላኽ ዘገልግሉ፣ ርእሶም ሂቦም ዘገልግሉ፣ ዓስቢ ናይ ርእሶም ዓስቢ ናይ ምድሪ ዘይሓስቡ፣ ንኣምላኽ እናረኣዩ ዘገልግሉ፣ መስዋእቲ ገይሮም ዘገልግሉ፣ እቲ ሓለቓ፣ እቲ ሓለቕኦም፣ እቲ ጎይትኦም፣ ሓለቓ ጓሶት ተባሂሉ ኣሎ። ሓለቓ ጓሶት ምስ ተገልጸ ኸኣ ኣኽሊል ክብሪ ክህቦም እዩ። ራብዓይ ድማ ኣኽሊል ህይወት ዝበሃል ኣሎ። ተፈቲኑ ምስ ወጸ፣ እዚኦም ብመከራ ዝሓልፉ እዮም። ብስቓይ ዝሓልፉ፣ ስለ ስሙ ዋጋ ዝኸፍሉ፣ ብስቓይ ዝሓልፉ፣ ንሳቶም ዝቕበልዎ ፍሉይ ኣኽሊል ከኣ ኣሎ። ኣኽሊል ህይወት ተባሂሉ ዝጽዋዕ ተፈቲኑ ምስ ወጸ፣ ነቲ እግዚኣብሔር ነቶም ዘፍቅርዎ ዘዳለወሎም፣ ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ። እሞ እቲ ብፈተና ዝዕገስ ሰብኣይ ብፁዕ እዩ። ብፈተና ዝሓልፉ፣ መሪር ፈተና ዝሓልፉ ሰባት ኣለዉ። መሪር ፈተና። ነዞም ብመሪር ፈተና ዝሓለፉን ምንም ነገር ሓንቲ መዓልቲ ሓንጢጣትና ዘይንፈልጥ ሰባትን ኣብ ሰማይ ምስ ከድና ሓደ ዓይነት ኣኽሊል የብልናን። ፈተና ኣይትጸውዑ መቸም፣ ምእንቲ ኣኽሊል ህይወት ክረክብ ኢልኩም ኣብ ፈተና ኣይተእትወና ኢልኩም ደኣ ጸልዩ። ኣብ ፈተና የእትወና እግዚኣብሔር። ብፈተናን ብጸበባን ዝሓልፉ ሰባት፣ ሕጂ ዋጋ ዝኸፍሉ ዘለዉ፣ ዘይተኣደነ ዋጋ፣ መሪር ዋጋ ዝኸፍሉ ዘለዉ፣ ዝተሳቐዩ፣ ቶርቸር ዝኾኑ፣ ዝቕጥቀጡ ስለ ስም ክርስቶስ፣ ደሞም ዝፈስስ፣ ኣካላቶም ዝሳቐ፣ ዋጋ ዝኸፍሉ ብዙሓት ስለ ስም ክርስቶስ ኮምፕሮማይዝ ከይገበሩ፣ ከየመሳመሱ ንስም ክርስቶስ ተኣሚኖም ደው ዝብሉ፣ እዚ ዘይበሃል ሓሰረ መከራ እናጸገቦም ስኑ፣ ኣነስ ኣይክሕድን፣ የሱስ ጎይታ ህይወተይ እዩ፣ ኣይጠልሞን፣ ኣፍቅሮ እየ ምስ በሉ ዘይምለሱ ሰባት፣ ሓሳረ መከራ ዝጸግቡ፣ እስር ቤት ንዓኣቶም ቤት ጸሎት ዝኾኖም መከራ ዝጸግቡ ሰባት፣ ንዕኦም ከኣ ኣኽሊል ህይወት ኣለዎም። ኣብ ራእይ ዮሃንስ ምዕራፍ 2 ጥቕሲ 10 እውን ከምኡ ኢሉ ኣሎ፣ "እንሆ ምእንቲ ክትፍተኑስ ዲያብሎስ ንገሌኹም ናብ ቤት ማእሰርቲ ክድርብዮም እዩ። 10 መዓልቲ ጸበባ ክረኽቦም እዩ እሞ ነቲ ዝመጸካ መከራ ኣይትፍርሃዮ። ክሳዕ ሞት እሙን ኩን፣ ኣነ እውን ኣኽሊል ህይወት ክህበካ እየ።" ኣኽሊል ህይወት ክሳዕ ሞት እሙናት ንዝኾኑ፣ ንኹሉ ተጸሚሞም ስለ ጎይታ ዋጋ ንዝኸፍሉ፣ ጎይታ የሱስ ኣዳልዩሎም ኣሎ ኣኽሊል፣ ኣኽሊል ክብሪ። ንሓድሕድና ክንጠማመት ኢና ሽዑ። ኩላትና ኣብቲ ሰማይ ምስ ከድና ክንጠማመት ኢና። ክብሪ ዘለዎም ሰባት ክንርኢ ክንጅምር ኢና። ኣኽሊል ህይወት ዝተመልኡ፣ ስለ ክርስቶስ ኢሎም ዋጋ ዝኸፈሉ ሰባት ክንሪኦም ኢና። ዝጓሰዩ፣ ከም ብቕንዕና ልቦም ንጎይታ ኢሎም ህይወቶም ኩሉ፣ ንብረቶም ኩሉ ሂቦም ዝጓሰዩ፣ መጓሰ ዝጓሰዩ ክንሪኦም ኢና። ኣኽሊል ክብሪ ለቢሶም። እንታይ ትገብር ኣለኻ? ህዝቢ ኣምላኽ እንታይ ይገብር ኣሎ? እንታይ ንገብር ኣለና? ኣብቲ እግዚኣብሔር ዝሃበና ግራት፣ ኣብቲ እግዚኣብሔር ዝሃበና ባይታ፣ እግዚኣብሔር ዘገርም ነገር፣ እቲ ፍቕሩን ምሕረቱን ኣዝዩ ዘደንቕ እዩ። እዚ ጌርካ፣ እዚ ጌርካ ፈላልዩ ዝሪኦ ኣይኮነን። እቲ ኣዝዩ ዝሪኦ እምንነትካ እዩ፣ your faithfulness። ኣብታ ዝሃበካ ቦታ ተኣሚንካ ንእግዚኣብሔር ከተገልግል ከለኻ ብንጹህ ልብኻ፣ ኣብ ሰማይ ዓስቢ ክበካ ከሎ፣ ምስቲ ዝረአ ዝገብር ዝነበረ ዝረኣኻዮ ማዕሪኡ ክትስራዕ። ርእየዮ ደይነበርኩ፣ እዚ ደኣ እንታይ ይገብር ነይሩ? ኣብታ እተዋሃበቶ ግዲኡ ግና ጸኒዑ፣ ጸኒዑ ንኣምላኽ ኢሉ ኣይረኣይን እዩ። ኣብ መድረኽ ኣይረኣይን እዩ። ክገብር ከሎ ኣይትሪኦን ኢኻ። ዘይረአ ኣገልግሎት ኣሎ። ሰባት ዘይርእይዎ፣ ውሃ ዘይትበሃለሉ፣ ከይተራእዩ ንድኻ ዝዕንግሉ ኣለዉ። ከይተራእዩ ዝጽልዩ፣ ለይትን መዓልትን ጎይታ ኢሎም ገጹ ዝደልዩ ናይ ጸሎት ሰባት ኣለዉ። ብርኮም ካሎ ዘውፅአ ንኣምላኽ ዝደልዩ ኣለዉ። ኣብታ እተዋህበቶም ንእሽቶ ጸኒዖም ንጎይታ ተኣሚኖም ዝነብሩ ኣለዉ። ንዓቶም ከ ኣኽሊል ኣለዎም። ኣኽሊል ክብሪ ኣለዎም። ኣኽሊል ጽድቂ ኣለዎም። ኣኽሊል ህይወት ኣለዎም። ዓስቢ ኣለዎ። ኣኽሊል ዓወት ኣሎ። ካልእ ኣኽሊልና ዝኸውን ኣብ ቃል ኣምላኽ ክንግረና ሓምሻይ ኣኽሊል፣ መስኪርና ናብ ጎይታ ዘምጻእናዮም ብጸጋ ኣምላኽ ከይሰልከና ዘገልገልናዮም ጽባሕ ኣኽሊልና እዮም ዝኾኑ። ብሽሞም ኣኽሊል ክንረክብ ኢና። ብሽሞም፣ ብሽምቶም ናብ ጎይታ ዘምጻእናዮምን ኣብ ጎይታ ክጸንዑ ዝሓገዝናዮምን ህይወትና ከፊልና ዝመሃርናዮምን ኣኽሊልና ክኾኑ እዮም። ዘድሓንካዮም ሰባት ዘክር፣ ዝመሃርካዮም ሰባት ዘክር። ኣይትጠዓስ፣ ኣኽሊል ኣብ ሰማይ ኣሎ። ግበሮ ኸዓ ሕጂ ድገሞ፣ ግበሮ፣ ግበሮ። ንኺድ። ወንጌል ንንገር። ሰባት ይድሓኑ፣ ናብ ህይወት ይምፁ፣ ኣብ ኣጸድ እግዚኣብሔር ይተኸሉ፣ ደቀ መዝሙር ጎይታ ይኹኑ። ብኡ ጸጋ እግዚኣብሔር እንተልዒሉልና ተኣሚንና ንግበሮ። ኣብ ቀዳማይ ተሰሎንቄ ካልኣይ ምዕራፍ ጥቕሲ 19 እዚ ይነግረና። ክብርናን ሓጎስናን ንስኻትኩም ኢኹም እሞ ኣብ ቅድሚ ጎይታና ኢየሱስ ብምጽኣቱ ኸ ተስፋና ወይ ሓጎስና ወይስ ኣኽሊል ትምክሕትና መን እዩ? ንስኻትኩም ዶ ኣይኮንኩምን? ኣኽሊልና ንስኻትኩም ኢኹም። ክብረትና ንስኻትኩም ኢኹም። ፊልጲ 4 ጥቕሲ 1 ኸኣ፣ እምበኣርሲ ኣቱም ኣነ ዘፍቅረኩም ይብሎም ንሰብ ፊልጲ ጳውሎስ፣ ኣነ ዘፍቅረኩም ሓጎሰይን ኣኽሊለይን ፍቑራት ኣሕዋተይ ከም ዝኾንኩም ብጎይታ ጽንዑ። ስለዚ እቶም ብጎይታ ዝመሃርናዮም፣ ዝመዓድናዮም፣ ኣብ ጎይታ ክመጹ ዝገበርናዮም ተቖጺሩ፣ ብዛዕባኦም ከኣ ኣኽሊል ብስሞም ክንረክብ ኢና። ቃል ኣምላኽ ከጠንቅቐና ከሎ መወዳእታ ራእይ ዮሃንስ ምዕራፍ 3 ጥቕሲ 11፣ ቀልጢፈ መጽእ ኣለኹ። ማራናታ፣ ጎይታ ይምጻእ። ቀልጢፈ መጽእ ኣለኹ። ሓደ እኳ ኣኽሊልካ ከይዝርፈካ ነቲ ዘሎካ ኣጽኒዕካ ሓዞ። ኣኽሊልኩም ከይተጥፍኡ። እዛ ፈታኒት ዓለም ከይትፍትነኩም፣ እዚ ፈታኒ ስጋ ከይፍትነኩም እሞ ተሳዒርኩም ኣኽሊልኩም ከይትድርብዩ ቃል እግዚኣብሔር ከምዚ ገይሩ የጠንቅቐና ኣሎ። ዓስብኹም ከይትድርብዩ፣ ዝጎየኹምሉ ዝጸዓርኩምሉ ከይትድርብዩ፣ ዝኸድኩሞን ዝኾንኩሞን ንጎይታ ኢልኩም ዝተገዛእኩሞን ኣይትድርብይዎ። ኣብ መንጎ ኣይትኺዱ፣ ኣይተላግሱ፣ ጽንዑ። ህይወት ሓጻር እያ። ህይወት ሓጻር እያ። ንጸምም፣ ንጽናዕ፣ ነገልግል፣ ንጎይታ ንንበር። ዓስብና ካብ ኣምላኽ ንቅበል ኢና። One day it will come. እቲ ንጉስ ነገስታት፣ ጎይታ ጎይቶት ዝኾነ የሱስ ክርስቶስ ብደበና ሰማይ ክግለጽ እዩ። ገጹ ክንርኢ ኢና። ዮሃንስ ከምኡ ኢሉ ኣሎ ኣብ መልእኽቱ፣ ሓደ ግዜ ገጹ ክንርኢ ኢና። እንታይ ከም ንኸውን ኣይፈለጥናን፣ ገጹ ግን ክንርኢ ኢና። ገጹ ምስ ረኣና ንኡ ክንመስል ክንልወጥ ኢና ኢሉ። ልወጥ ኢና ሓደ ግዜ። እዚኣ እንተኾይና እታ ህይወት፣ ዘደንግጹ ሰባት ኢና። እዚኣ እንተኾይና እታ ህይወት፣ ህይወት ግን ኣሎ። እቲ ናይ ሓቂ ህይወት ይጽበየና ኣሎ ብሩኻት። ኣኽሊል ይጽበየና ኣሎ፣ ዓስብና ይጽበየና ኣሎ። እዚ ምንባርና ዘይተርፍ ንንበር። ክርስትያን ተባሂልና ምጽዋዕና ዘይተርፍ ክርስትያን ንኹን። ዓስቢ ዝቕበሉ ሰባት ንኹን። ነይሮም፣ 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 ነይሮም ሲ ሃካያት ዝበሃሉ ሰባት ኣይንኹን። ነይሮም፣ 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 ነይሮም ሲ እቲ ህይወት ከይነበርዎ ከምኡ ዓይነት ከይንኸውን። ሓደ እኳ ኣኽሊልካ ከይዝርፈካ፣ ኣኽሊል ዝዝርፉ ኣለዉ። ኣኽሊል ዝዝርፉ ተጻባእቲ ኣለዉና። ኣኽሊል ከሕድጉና ዝጽዕሩ፣ ለይትን መዓልትን ዝቃለሱ ተጻባእቲ ኣለዉና። እቲ ቀንዲ ጸላኢና ኸኣ ስጋና እዩ። ስጋና እዩ። ዓለም ኣላ፣ ሰይጣን ኣሎ። ከይንታለል። ሰይጣን ብዝተፈላለየ መገዲ ከም ዝመጽእ ቃል ኣምላኽ ነጊሩና ኣሎ። ሰይጣን ኣምላኽ ጸልማት ምዃኑ ነጊሩና ኣሎ። ብጸልማት ከም ዝመጽእ ነጊሩና ኣሎ። ናይ ጸልማት ነገር። ሰይጣን ከም ዝጓዝም ኣንበሳ ከም ዝመጽእ ነጊሩና ኣሎ። እዚ ኣየፍርሃካን እዩ። ከም ጸልማት እንተመጺኡ ደሓን፣ ከም ኣንበሳ እንተመጺኡ እውን ደሓን ንኸተለልዮ ጸገም የብሉን። ከም መልኣኽ ብርሃን፣ ከም ፈታዊ፣ ከም ሓላይ፣ ከም ናብ ቅኑዕ ዝመርሓካ ክመጽእ ግን ይኽእል እዩ። ዓስብኻ ምእንቲ ክዝርፍ፣ ካብ እምነት ምእንቲ ከውጻእካ፣ እቲ ዝረኸብካዮ ህይወት ምእንቲ ክትርስዕ፣ ብዝተፈላለየ መገዲ ክመጽእ ይኽእል እዩ። ብሓልዮት ሓዳር፣ ብምፍታው እዛ ዓለም እዚኣ፣ ብምዕሻው ሃብቲ፣ ብዝተፈላለየ መገዲ ክመጽእ ይኽእል እዩ። ብሓው፣ በቦ፣ በደ፣ ብውሉድ፣ ብዝተፈላለየ መገዲ ክመጽእ ይኽእል እዩ። ኣኽሊልካ ከይዝረፈካ ተጠንቀቕ። ኣብ እምነት ጽናዕ። ኣብ እምነት ጽናዕ። እቲ ኣምላኽ ዝሃበካ ሕድሪ ኸኣ ፈጽም። ሰብ ሕድሪ ኢና ኩላና። ሕድሪ ሂብና ኣሎ እግዚኣብሔር። ሕድርና ንፈጽም። ኣኽሊላት ከኣ ካብ ጎይታ ክንረክብ ኢና። ዓለም ኣይትዕሽወና። ግዜያዊ ነገር ኣየዕሽወና። Time is running። ከም ቅልጡፍ ጎያዪ ይጎዪ ኣሎ። ድሕሪ 5 ዓመት ኮፍ ኢልና ክንዘራረብ ኢና። It's gonna be a change። ህይወትና ይልወጥ፣ ነገርና ይልወጥ፣ ኩነታትና ይልወጥ፣ ዝኾነ ነገር ይልወጥ፣ እምነትና ግን ክልወጥ የብሉን። ምስ ጎይታና ዘሎና ርክብ ግን ክልወጥ የብሉን። እቲ ናይ ዘላለም ህይወት ዝረኸብናዮ ኣብ ኮምፕሮማይዝ ክኣቱ የብሉን። ኣኽሊልና ክዝረፈና የብሉን። No matter what, no matter what፣ ህይወትካ ኣጽኒዕካ ሓዝ። ህይወትካ ኣጽኒዕካ ሓዝ። እግዚኣብሔር ክሕግዘና እዩ። ካብ ዘለናዮ ሓፍ ንበል። Thank you, Jesus። ሓጺር ጸሎት ጸሊና ክንፈላለ ኢና። Thank you, Lord። ነቲ ኣብ ጥቓኹም ዘሎ እምነት ሓሉ በልዎ። እምነት ሓሉ። ጉያኻ ወድእ፣ ሕድርኻ ኣይትደርቢ። እግዚኣብሔር ስምዓዮ። ኩላና ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኦ ጎይታ፣ ከምቲ ሓቀኛ ወደ መዝሙር ዓስቡ ዘስተውዕል፣ ኦ ጎይታ፣ ዓስቦም ዘስተውዕሉ ሰባት ግበረና። ኦ እግዚኣብሔር ኣምላኽና፣ ኣብ ቤትካ ተተኺልና ንዘላለም ከም ስየ እናለማዕና፣ ኦ እግዚኣብሔር፣ ከምቲ ፈራየ ወይኒ እናፈረና ክንነብር፣ ኦ ጎይታ፣ ክትረድኣና ኣብ ስም ኢየሱስ ንጽሊ ኣሎና። ኦ እግዚኣብሔር፣ ንዝፈታተኑና፣ ከውድቑና ንዝደልዩ ጸላእትና፣ እግዚኣብሔር ንስኻ ግጠመሎም። ወዲ ኣምላኽ የሱስ ክርስቶስ ካብ ውድቀት ሓልወና። ኣብ ቃልካ ተጻሒፉ ኣሎ፣ ነቲ ካብ ውድቀት ዘበለ ኩሉ ክሕልወኩም ዝከኣሎ ኣምላኽ ተባሂሉ ኣሎ እሞ፣ ኣንታ ካብ ውድቀት ትሕልወና ኣምላኽ ኩሉ ግዜ ደግፈና። ዝሃብካና ሕድሪ እግዚኣብሔር ኣብ መዓላ ከነውዕሎ፣ ሕድሮም ዝፍጽሙ ሰባት ሰብ ሕድሪ ክትገብረና ጎይታ ብስም ኢየሱስ ንጽሊ። ኣኽሊልና ዘይንስእን ሰባት፣ ኣብ መወዳእታ ገጽካ ክንርኢ ከለናስ እንሕጎስ ሰባት፣ ዓስብናን ኣኽሊልናን ካባኻ እንረክብ ሰባት ክንከውን እግዚኣብሔር ርድኣና። ኣብዛ ምድሪ እዚኣ ዝግባኣና ኩሉ ክንገብር ጎይታ ሓይልን ጸጋን ሃበና። ጎይታ ክብሪ፣ ኩሉ ክብሪ ንኣኻ ንበካ። መዓልትና ኩሉ ብሩኽ ግበረልና። ካብዚ ወጺእና ክንከይድ ከለና ብቓልካ ከነስተንትን ርድኣና። ውሳኔ ክንገብረሉ፣ ክንውስነሉ ዝግባእ እንተሎ ኸኣ ክንውስን ሓይሊ ሃበና። ወሲንና ክንጠብቕ ኣባኻ፣ ወሲንና እቲ ዝሃብካና ሕድሪ ክንፍጽም እግዚኣብሔር ርድኣና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ሕጂ ድማ ጎይታ ካብዚ ወጺእና ክንከይድ ከለና መገድና ኩሉ ንኣኻ ነማዕቁበካ። ካብ ክፉእ ሰውረና፣ ንዝዋጋኣና ተዋጋኣዮ፣ ከውድቐና ንዝደሊ ኣውድቆ፣ ብሰላም ብደሓን ንቤትና ምለሰና። ቤትና ቤት ሓጎስ ግበረልና፣ ቤት ፍቕሪ ግበረልና። ቤትና ቤት ጸሎት ይኹን እግዚኣብሔር፣ ቤትና ቤት ኣምልኾን ምስጋናን ይኹን። ሰላም ቤትና ይተሓሎ እግዚኣብሔር፣ ህድኣት ቤትና ይተሓሎ። ጎይታ ሰራዊት፣ ኩሉ ክብሪ ንኣኻ ንበካ ብስም የሱስ፣ ኣሜን። እግዚኣብሔር ይባርኽኩም። ዳውና ልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። እግዚኣብሔር ክፉት ናይ በረኸት ሰማይ ኣብ ልዕሌኹም ይግበር። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲእና ኢና። ንሓድሕድኩም ብቅዱስ ምስዕዓም ሰላም ተባሃሃሉ። ሰላም ኪዱ። ኣብዛ ዓለም ካብ ምሳኻ ምንባር።